ንስኻ ካብ መላእኽቲ ትበልጽ፣ ካብ ደቂ ሰብ ትጽብቕ፣ ኣዚኻ ፍሉይ ኢኻ። ኣዝዩ ፍሉይ ግርማ ኣለካ፣ ኣዝዩ ፍሉይ መልክዕ ኣለካ። ጎይታና የሱስ ክበር፣ ጎይታና የሱስ ስምካ ይባረኽ። ጎይታ ንስኻ ኣብ ሰማይን ኣብ ምድርን ስልጣን ናትካ እዩ። ሳላ ዕቤት ስልጣንካ ድማ ኩሉ ይግዝኣካ እግዚኣብሔር። ዘንጊ መንግስትኻ ከዓ ዘንጊ ቅንዕና እያ። እግዚኣብሔር እታ መንግስትኻ ድማ ዘለዓለማዊት እያ። ንዘለዓለም ንጉስ ኢኻ የሱስ፣ ስምካ ይባረኽ። ሕጂ ድማ ጎይታ ብዛዕባ መንግስትኻ ክትምህረና ንጽሊ ኣለና። ብዛዕባ መንግስትኻ ሓሳብና ክትገልጸልና ንጽሊ ኣለና። እግዚኣብሔር ነዚ ነንብቦ ቃል፣ ነዚ ንሰምዖ ቃል እግዚኣብሔር ክተብርሆ ንስኻ ንጽሊ ኣለና። እግዚኣብሔር ብዛዕባ መንግስቲ ዝዝረብ ዘበለ እግዚኣብሔር ኣብ ልብና ክሓድር ንጽሊ ኣለና። ጎይታ ኣባይ ተጸናዕኩም ቃለይ ድማ ኣባኻትኩም እንተሓደረ ከም ዝብል ቃልካ ብዛዕባ እቲ መንግስቲ ዝዘረብካዮ ቃል ኣብ ልብና ክሓድር ንጽሊ ኣለና። እግዚኣብሔር ቃል ክርስቶስ ብኩሉ ጥበብ መሊኡ ይሕደርኩም ከም ዝብል ቅዱስ ቃልካ ጎይታ የሱስ ቃል መንግስቲ ብኩሉ ጥበብ መሊኡ ይሕደረና። ቃል መንግስቲ ይእተወና እግዚኣብሔር። ቃል መንግስቲ እግዚኣብሔር ሆይ ይግዝኣና። ጎይታ ከምኡ ትገብር ኢኻ፣ ሰናይ ኢኻ። ንዘለኣለም ስምካ ይባረኽ ብሽም የሱስ ኣሜን። ጎይታ ይመስገን። ኣብ ቅድሚ ኣምላኽ ምዝማር ክንደይ ጥዑም እዩ። ኣብ ቅድሚ እግዚኣብሔር ብመዝሙር ብውዳሴ ብቕኔ ደው ምባል ክንደይ ጥዑም እዩ። እግዚኣብሔር ይመስገን። የሱስ ጎይታ እዩ። ሎማዓንቲ ከም መቐጸልታ ካብ ዝሓለፈ ብዛዕባ መንግስቲ ኣምላኽ ክንርኢ ኢና ኢልና ቀዳማይ ክፋል ጀሚርና ነርና። ኣብቲ ቀዳማይ ክፋል ዝረኣየና ድማ እግዚኣብሔር ንዝፋኑ ኣብ ሰማይ ከም ዝቖሞ፣ እታ መንግስቱ ድማ ኣብ ልዕሊ ኩሉ ከም ትገዝእ ገዛኢ ምዃኑ፣ እግዚኣብሔር ሰማይ ናትካ እዩ፣ ምድሪ ድማ ናትካ እያ፣ መሰረት ዝፋንካ ድማ ጽድቅን ቅንዕናን እዩ እንዳበልና ናይ እግዚኣብሔር መንግስቲ ብዝተፈላለየ መልክዓ ርኢና ነርና። እግዚኣብሔር ይባረኽ። ስለዚ ጎይታ ንጉስ ምዃኑ፣ መንግስቲ ከም ዘላቶ፣ ብፍላይ ኣብ ብሉይ ኪዳን ከዓ ብኣዳም ከመይ ገይሩ ከም ዝገዝአ፣ ብድሓር ድማ ብደቂ እስራኤል ከመይ ገይሩ ከም ዝገዝአ፣ ኣብቶም ዓበይቲ እስራኤል ከዓ ከመይ ገይሮም ነቲ ህዝቢ የመሓድርዎ ከም ዝነበሩ፣ ኩሎም ጸጋ ከም ዝተቐበሉ፣ ናይታ መንግስቲ ኣምላኽ ድማ ኣገልገልቲ ከም ዝነበሩ፣ ነገስታት እስራኤል ድማ ሳኦል፣ ዳዊት፣ ኩሎም ነገስታት ዝነግሱ እንታይ እዮም፣ ናይ እግዚኣብሔር ንግስና እዮም ዝነግሱ ነይሮም። ምኽንያቱ እቲ ቅብኣቶም ዳይረክት ካብ እግዚኣብሔር እዩ ዝመጽእ ነይሩ። ንሶም ምስ ነገሱ እግዚኣብሔር ድማ ምስኦም ምዃኑ ማሕተም ብምንታይ ይገብረሉ ነይሩ? መንፈስ ቅዱስ ይኽዕወሎም፣ መንፈስ ቅዱስ የፍስሰሎም ነይሩ። ስለዚ እቶም ዓበይቲ እስራኤል ወይ ከዓ እቶም ነገስታት እስራኤል ብምንታይ እዮም ዝነግሱ ነይሮም? ብቅብኣት ከም ዝነገሱ ካብ ዝሓለፈ ርኢና ነይርና። ከምኡ ድማ መንግስትን ሓይልን ክብርን ንዘለኣለም ናትካ ኢልና እታ መንግስቲ ናይ እግዚኣብሔር ምዃና ዳዊት ከይተረፈ ኣብ 29 እንታይ ኢሉ? ጎይታየ እታ መንግስቲ ናትካ እያ፣ ግርማን ዓወትን ክብርን ናትካ እዩ፣ ናትና ዘበለ የብልናን፣ ኩሉ ዘለናስ ናትካ እዩ እንዳበለ ንእግዚኣብሔር ኣብቲ ናይ መወዳእታ ዕድሚኡ እታ ቤት መቕደስ ከዋፅላ ከሎ ገንዘብ ተዛረበ ዘረባ ኣብ 29 ናይ ቀዳማይ ዜና መዋዕል ርኢና ነርና። ኣምላኽ ይመስገን። እግዚኣብሔር ንዘለኣለም ኣለም ንጉስ እዩ። መንግስቲ ኣላቶ። እግዚኣብሔር መንግስቲ ኣላቶ። እግዚኣብሔር ይመስገን። ሕጂ ድማ ከም ካልኣይ ክፋል ኣብ ሓድሽ ኪዳን ከ እቲ ዝረኣናዮ መብዛሕትኡ ጥቕስታት ተዘኪርኩም ተዝክሮ ተኾንኩም ናይ ብሉይ ኪዳን ነይሩ። እግዚኣብሔር ኣብ ብሉይ ኪዳን ከመይ ገይሩ ከም ዝዓዪ፣ ከመይ ገይሩ ከም ዝሰርሕ ዝነበረ ርኢና ነርና ማለት እዩ። ሕጂ ድማ ኣብ ሓድሽ ኪዳን ከዓ እቲ ብሉይ ኪዳን እንታይ እዩ? ንሱ ንደቂ እስራኤል ነይሩ። ሓድሽ ኪዳን ክንብል ከለና ግን ንኹሎም ኣህዛብ ብጎይታ የሱስ ዝኣመኑ ዝውክል መጽሓፍ እዩ ማለት እዩ። ኣብ ሓድሽ ኪዳን ከ ኣምላኽ ከመይ እዩ ክገዝእ ዝደሊ? ከመይ እዩ ክመልኽ ዝደሊ? እቲ ናይ ዘለኣለም ምኽሩ፣ እቲ ከምቲ ውዱእ ምኽሪ ኣምላኽስ እንታይ እዩ? እግዚኣብሔርስ ከመይ ገይሩ እዩ ዝነግስ ዝብል ብዛዕባ መንግስቲ ኣምላኽ ሎሚ እውን ካልኣይ ክፋል ካብ ማቴዎስ ጀሚርና ክንርኢ ኢና ማለት እዩ። ኣምላኽ ይመስገን። ኣብ ማቴዎስ ምዕራፍ 1 እንታይ ይብለና? ምዕራፍ 1 ቁጽሪ 1 ብምንታይ እያ ትጅምር? መጽሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም ይብለና። ሕጂ ወዲ ዳዊት ወዲ ኣብርሃም ዝብለና ዘሎ ኣብዚ 42 ወለዶ ኣለዉ። ካብ ኣብርሃም ስጋብ ጎይታና የሱስ ክርስቶስ 42 ወለዶ ኣሎ። እዞም 42 ወለዶ ድማ ሕሩያት እዮም። ሮያል ፋሚሊ ናይ እግዚኣብሔር ህዝቢ እዮም ማለት እዩ። ኣምላኽ ዝሓረዮም ኣብርሃምሲ መን እዩ ጸዊዕዎ? እግዚኣብሔር እዩ። ካብ ኡር ከለዳውያን ናብቲ ኣነ ዘርእየካ ምድሪ ውጻእ ኢሉ ባዕሉ መሪሑ እንታይ ገይሩ? ኣውጺእዎ። ነዚ ሓደ ኮይኑ ዘውፅኦ መኻን ዝነበረ ቆልዓ ዘይነበሮ ድማ ነዚ ብዘሎ ህዝብታት ከዓ ብዘርእኻ ክባረኹ እዮም ኢሉ። እዚ ዘርኢ ኢልዎ ዘሎ ድማ ኣብ ሓድሽ ኪዳን ገላትያ ከብርሃልና ከሎ እንታይ ኢሉ? እቲ ዘርኢ ድማ ክርስቶስ ኢሉ። ኣሜን። እቲ ዘርኢ እቲ ክራይስት እዩ፣ ንኩሎም ኣህዛብ ብርሃን፣ ንኹሎም ኣህዛብ በረኸት። እታ ናይ እግዚኣብሔር መንግስቲ ዘምጽኣ መን እዩ? እቲ ናይ ብሓቂ ክርስቶስ እዩ ማለት እዩ። ስለዚ ሓድሽ ኪዳን ክጅምር ከሎ እንታይ እንዳበለ ይጅምር? መጽሓፍ ወለዶ የሱስ ክርስቶስ እንዳበለ ኣብቲ ወለዶ የሱስ ክርስቶስ ከምታ ዘለዋ ማለት እዩ። ብፍላይ ድሕሪ ምርኮ ነገስታት ኣይነበሮምን እስራኤል። ቅድሚ ምርኮ እዮም ነገስታት ነይሮም እምበር፣ ድሕሪ ምርኮ በቃ ተበታቲኖም ፋሕፋሕ ዝበሉ ህዝቢ እዮም ነይሮም። ተሪኢኹሞም ሓንሳብ ድሕሪ ምርኮ፣ ድሕሪ ሜዶንን ፋርስን ቀዳማይ ነብኮድናጸር ገዚኦም ምሽ ንሰብ ይሁዳ ማለት እዩ። ዳሕራይ ድማ ናይ ሜዶንን ፋርስን ከም ዝገዝእዎም ኣብ ዘመን ዳንኤል ንርኢ። ድሕሪ ዳንኤል ድማ ሜዶንን ፋርስን ተሳዒሮም ናይ ግሪክ መንግስቲ ከዓ ተሲኣ። ድሕሪ መንግስቲ ናይ ግሪክ ድማ ናይ ሮማ ተሲኣ ማለት እዩ። ስለዚ እተን ዝሓለፋ ንጎይታ ክጽበዩ ከለዉ ብውሕድ ልዕሊ 430 ዓመት ብዘይ ነቢ፣ ብዘይ ንጉስ፣ ብዘይ ካህን ነዊሕ ዓመታት እዮም ነይሮም ማለት እዩ። እቶም ካህናት ከም ስርዓት ሰብ እዮም ዝሽየሙ ነይሮም እምበር ድምፂ ኣምላኽ ኣይሰምዑን እዮም፣ ቃል ኣምላኽ ኣይሰምዑን እዮም። እንተሰሚዖም ከዓ ከም በዓል ስምዖን ዝበሃል ንውልቆም ዝኾኑ ሰሚዖም፣ ዮሃንስ ክውለድ ከሎ ከዓ ኦፍኮርስ ብትንቢት ክመጽእ ስለ ዘለዎ ከዓ ንዘካርያስ እግዚኣብሔር ከም ተዛረቦ ርኢና። ካብኡ ዝተረፈ ግን ንሃና ጓል ፋኑኤል ብውልቃ ናይ ውልቃ ነገር ተዛሪብዋ፣ ብጾምን ጸሎትን ንኣምላኽ ተገልግል ዝነበረት ሰብ እያ። ንእስራኤል ዝኾነ መልእኽቲ ግን ኣይነበራን። ስምዖን ከዓ እንታይ ነይሩ? ንሱ ከዓ ምጽኣት ጎይታ ዝጸባበ እዩ ነይሩ። ንሱ እውን ንገዛእ ርእሱ ሞት እቲ ቅቡእ ከይረኣየ ከም ዘይመውት ተነጊርዎ ደኣ እምበር ንኔሽን ዝኸውን ዘነቓቕሖ መልእኽቲ ኣይነበሮምን ማለት እዩ። ዮሃንስ ምስ መጸ ግን እቲ ሪል ዲል መጺኡ፣ ንሱ ከዓ ንልቢ ኣቦታት ናብ ልቢ ውሉድ ከም ዝቕይር፣ መገዲ ከም ዘቕንዕ፣ መገዲ እግዚኣብሔር ከም ዘቕንዕ ተዛሪቡ ማለት እዩ። ቅድሚኡ ግን እንታይ ክንርኢ ደስ ዝብለኒ፣ የሱስ ክርስቶስ ክውለድ ከሎ ልክዕ ካብ ናይ ነገስታት ሓረግ እዩ መጺኡ። ፍሉይ እግዚኣብሔር ሲ ንዳዊት እዩ ምሒሉሉ እታ መንግስቲ። ካብ ደቂ ዳዊት ወጻኢ ሲ ኣብ ይሁዳ ኣይሸሙን እዮም ማለት እዩ። እቶም ኣብ እስራኤል ዝነገሱ እንታይ እዮም ነይሮም? መብዛሕትኦም ዓለወኛታት እዮም ነይሮም። መብዛሕትኦም ከ ጣዖታት እዮም ዘምልኹ ነይሮም። እቲ እግዚኣብሔር ዝደልዮ ሲ ንዳዊት እዩ ነይሩ ማለት እዩ። ኣብ ነገስታት ተንቢብና ብዝያዳ ይርዳኣና እዩ። ኣነ ደልየ ዘለኹ ግን የሱስ ክርስቶስ ወዲ ዳዊት ምዃኑ ምስ ተወለደ ድማ እንታይ ኢልዎ ኣሎ? ኣብ ሉቃስ ብፍላይ ምዕራፍ 1 ቁጽሪ 30፣ እቲ መልኣኽ ከኣ በለ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ። እንሆ ክትጠንሲ ወዲ እውን ክትወልዲ ኢኺ፣ ስሙ ኸኣ የሱስ ክትሰምዮ ኢኺ። ንሱ ዓብዪ ክኸውን ወዲ ልዑል ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ያዕቆብ ንዘለኣለም ክነግስ እዩ፣ መንግስቱ ከኣ መወዳእታ የብላን። እግዚኣብሔር ይባረክ። ስለዚ እቲ ዝተወልደ ወዲ ዳዊት የሱስ ክርስቶስ ኣምላኽ ይመስገን፣ ንሱ እንታይ እዩ? ዓብዪ ክበሃል እዩ። መንግስቱ ከኣ መወዳእታ ይበሃል። እግዚኣብሔር መወዳእታ ዝበሃል የብላን። ኣብ ያዕቆብ ድማ ንዘለኣለም እንታይ ክገብር እዩ? ክነግስ ኢሉ። ስለዚ የሱስ ክርስቶስ ክውለድ ከሎ ንጉስ ኮይኑ እዩ ተወሊዱ ማለት እዩ። ንጉስ ኮይኑ እንታይ ገይሩ? ተወሊዱ። ተሪኢኹሞ፣ ኣብ ኢሳያስ ኩልና ንፈልጦ ምዕራፍ 9 ቁጽሪ 6፣ ህፃን ተወሊድልና፣ ወዲ ተዋሂብና እዩ። እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ ኢሉ። እግዚኣብሔር ይባረኽ። ኣስዒቡ ሽዑ እንታይ ኢሉ? ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከቕንዓን ክቆማንሲ ኣብ ዝፋን ዳዊትን ኣብ መንግስቱን ዕቤትን ግዝኣት ስሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ። ናብ ያዕቆብ ቃል ሰደደ፣ ኣብ እስራኤል ከኣ ወደቐ ኢሉ። እዚ ቃል እዚ የሱስ እዩ። ኣምላኽ ይመስገን። ስለዚ እዚ የሱስ እዚ ኮይኑ መጺኡ መወዳእታ ዘይብላ መንግስቲ ኩሉ ህፃን ተወሊዱ ምሽ ግዝኣት ከኣ እንታይ ኢሉ? ኣብ መንኩቡ ኢሉ። ስለዚ እቲ መልኣኽ ከኣ እንታይ ኢልዋ ንማርያም? እግዚኣብሔር ይባረኽ። ንሱ ዓብዪ ክኸውን እዩ፣ ወዲ ልዑል ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክገብሮ ኢሉ፣ ክህቦ ኢሉ። እቲ ህፃን ዝውለድ ማለት እዩ። ስለዚ ጎይታና የሱስ ክርስቶስ ክውለድ ከሎ ንጉስ ኮይኑ ተወሊዱ። ንንግስና እዩ ተወሊዱ። ካልእ ፐርፐስ የብሉ። ንጉስ ክኸውን፣ ቅድሚ ንጉስ ኮይኑ ኣብዛ ምድሪ ምግዝኡ ግን እንታይ ክኸውን ከኣ ይግበኦ መጽሓፍ ቅዱስ? ቅድም ሓሳር መከራ ክጸግብ ይግበኦ እዩ። ንኣብነት ኢሳያስ 53 ተወሲድና፣ ወንደርፉል ናይ ጎይታና የሱስ ክርስቶስ ምእንቲ ሓጢኣትና ከም ዝቆሰለ፣ ከም ዝገረፈ፣ ብስምብራት ቁስሉ ከም ዝሓወና፣ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ከም ዝወረደ፣ ኩልና ከም ኣባጊዕ ተባረርና። እግዚኣብሔር ኣምላኽ ድማ ንኩሉ መቕጻዕትና ኣብ ልዕሊ እንታይ ገይርዎ? ጽዒንዎ እግዚኣብሔር፣ ኣብኡ ውሪድዎ እግዚኣብሔር ይበሃል። ስለዚ ጎይታና የሱስ ክርስቶስ መስዋእቲ ኮይኑ ኣብ መስቀል ከም ዝሞተ ድማ 22 መዝሙራት ርኢኹሞ ብምሉኡ ናይ ጎይታና የሱስ ክርስቶስ ዋጋ ዝኸፈሎ እዩ። ናይ መስቀል ውዕለቱ ኣእዳውን ኣእጋሩን ከም ተሸንከረ እቲ ኣብ መስቀል ዝኸፈሎ ዋጋ እዩ ዝገልጽ ማለት እዩ። የሱስ ክርስቶስ ክውለድ ከሎ ግን ንጉስ ከም ዝተወለደ ኣብ እቶም ሰብ ጥበብ እንታይ እዮም ኢሎም? እሶም እዮም ቅድሚ እቶም ፈሪሳውያን ገለስ መን ይፈልጦ? እቶም ሰብ ጥበብ ንፈልጦም ሓቀይ ካብ ርሑቕ ምብራቕ እንታይ እንዳበሉ መፂኦም? ኣብ ምዕራፍ 2 ማቴዎስ ሪኢኹሞም፣ የሱስ ብዘመን ንጉስ ሄሮደስ ኣብ ቤተልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ፣ እቲ ተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና ኢና እሞ ክንሰግደሉ መፂና እንዳበሉ ካብ ምብራቕ የሩሳሌም መፁ ይብለና። ንጉስ ኣበይ እዩ ዝውለድ? ብዛዕባ እንታይ ሓትሉ ሕጂ? ብዛዕባ ንጉስ። ሽዑ ንሳቶም ከዓ ኢሉ እቶም ፈሪሳውያንን ድማ ብዘላ የሩሳሌም፣ ከምኡ ድማ ሄሮዶስ ብዛዕባ የሱስ ምስ ተወልደ ምስ ሕዚ ብዘላ የሩሳሌም እንታይ ኮይና? ሰንበረት ኢሉ። ሰንቢዶም። እግዚኣብሔር ይባረኽ። ሕሰብዎ፣ መሲሕ ሲ ንነዊሕ እዮም ዝፅበይዎ ነይሮም። ክንዲ ዌልካም ዝገብርዎ ሲ ሰንቢዶም፣ ኣይተገደሱሉን። እንዲያን ከማ ነቶም ሰብ ጥበብ ሲ ኪድ መገዲ እዮም ኣርእዮም፣ ኣብቲ ቦታ እዮም ነጊሮም ኣብ ቤተልሔም ከም ዝውለዱ እምበር፣ ሒዞሞም ሲ ኣበይ ኣሎ እቲ ንጉስ ምሳኹም ኢሎም ኣይከዱን ድሕሪኦም። ርኢኹም ኣበይ ከም ዝነበረ ልቦም? ሄሮደስ ከዓ ምስ በጻሕኩም ምስ ረኣኹም ንገሩኒ ይብል። እንታይ ክገብሮም ደልዩ? ንስኻ ቆትሎ ይደልዩ እምበር ክሪኦ ናይ ንጉስ ንየሱስ ተሓጒሱ ይኮነን ክሪኦ ደልዩ፣ ብኽፍኣት እዩ ማለት። ስለዚ እንታይ ክብል ደልዩ? የሱስ ክርስቶስ ከም ዝመፀ ኮኸብ እዮም ከዓ ሪኦም ማለት። እቲ ኮኸብ ናይ የሱስ ኮኸብ እዩ። እቲ ናይ የሱስ ኮኸብ ሲ ኮኸቡ እዮም ሪኦም። እንታይ ኢሉ? ብፍላይ ኣብ ቁፅሪ 9 ተንቢብና፣ ንሳተን ከዓ ካብ ንጉስ ሰሚዖም ከዱ፣ እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዎ ቦታ መፂኡ ደው ክብል ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዮም ከዓ ተሓጎሱ ኢሉ። ኮኸብ እዮም ሪኦም ክብገሱ ከለዉ፣ ኮኸብ ምስ ረኣዩ ድማ ንየሱስ እንታይ ገይሮም? ተሓጒሶም። እዚ ኮኸብ እዚ ድማ ኣብ ብፍላይ በለዓም ዝተነበያ ትንቢት ኣብ 24:17 ናይ ዘኍልቍ ንዝክራ ተኮይና እንታይ ኢሉ ኣሎ? እሪኦ ኣለኹ፣ ሕጂ ደኣ ኣይኮነን፣ እጥምቶ ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኸብ ይወፅእ፣ ካብ እስራኤል ከዓ በትሪ መንግስቲ ትትንስእ። ንሳ ንመሳፍንቲ ሞኣብ ትወቕዖም፣ ንኹሎም ደቂ መዕገርገርቲ ከዓ ትጭፍልቖም እዩ። ካብ ያዕቆብ እንታይ ክወፅእ? ኮኸብ ክወፅእ ርእዩ። እዚ ኮኸብ ዝወፅእ ከዓ መን ሪኦሞ? እቶም ደቂ ምብራቕ ሪኦሞ ማለት እዩ። እዚ ኮኸብ እዚ ድማ ድሓር እቶም ኣብ ምድሪ ንፍታሌምን ዛብሎንን ዝነብሩ ዝነበሩ ሲ ኣብ ገሊላ፣ ናይ ባሕሪ ገሊላ ዝነብሩ ብኡ እንታይ ዓብዪ ብርሃን ረኣዩ። እዚ የሱስ እንታይ እዚ? ብርሃን ህይወት እዩ። ኣሜን። ዮሃንስ ክገልጾ ከሎ ሲ እቲ ነፍሲ ወከፍ ብርሃን ዘብርህ ሲ ይመጽእ ነበረ እዩ። ኣምላኽ፣ ስለዚ የሱስ ክርስቶስ ክመጽእ ከሎ ኣዝዩ ኣዝዩ ዓብዪ ብርሃን ነይሩ። እታ ምድሪ ብምልኣ ጸልማት እያ ነይራ። ኣብ ጸልማትን ድነሞትን እዮም ዝነብሩ ነይሮም። ብዘይ የሱስ ምድሪ እንታይ እያ? ጸልማትን ድነሞትን እያ። የሱስ ጥራሕ እዩ ብርሃን። እንታይ ኢሉ የሱስ? ኣነ ብርሃን ዓለም እየ ኢሉ። ኣምላኽ ይመስገን። የሱስ ብርሃን ዓለም እዩ። የሱስ ኮኸብ እዩ። ኮኸብ ጽባሕ እዩ ከዓ። እግዚኣብሔር ይባረኽ። ኣነ ሱር ዳዊትን ዘርኡን እየ ኢሉ። እግዚኣብሔር ይባረኽ። እዚ ሱር ዳዊትን ዘርኡን ከዓ ኮኸብ ጽባሕ እዩ። ኣምላኽ ዝተመስገነን ዝተባረኸን ይኹን። ስለዚ የሱስ ምስ ተወልደ ድሕሪ ዮሃንስ መጥምቕ እንታይ እንዳበለ እዩ መፂኡ? መንግስቲ ኣምላኽ ቀሪባ እያ እሞ ተነስሑ እንዳበለ ኣብ በረኻ ዮርዳኖስ የጠምቕ ነይሩ። ንሰባት መንግስቲ ኣምላኽ ይሰብከሎም ነይሩ። ዮሃንስ ኩሎም ነቢያት ኢሉ መፅሓፍ ቅዱስ ኣብ 16 ናይ ሉቃስ ስጋብ ዮሃንስ ተነበዩ። ካብ ዮሃንስ ግን እቲ ዘመን እንታይ ገይሩ እዩ? ተቐይሩ እዩ። መንግስቲ ኣምላኽ ቀሪባ እያ እንዳበለ ዮሃንስ ብዛዕባ እንታይ ሰቢኽና? ሓጢኣት ዓለም ዘርሕቕ ገንሸል ኢሉ ሰቢኽና። መንግስቲ ኣምላኽ ሰቢኽና። ኣሜን። ብዛዕባ የሱስ እዩ ሰቢኽና። ሪደምሽን እዩ ሰቢኹ። ምድሓን እዩ ሰቢኹ። ንሰባት፣ ነቶም ሃዋርያትን ነቶም ኩሎም ናብ ጎይታ ዝቐርቡ ሲ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ እንዳበለ ንክራይስት እዩ ሰቢኽዎ። ንክራይስት ስለ ዝሰበኹ እንታይ ኢልዎ? ካብ ኣንስቲ ካብ ዝተወልዱ ዘበለ ኣብ መንግስቲ ኣምላኽ ካብ ዮሃንስ መጥምቕ ዝዓቢ የለን ኢሉ ጎይታ የሱስ መስኪሩሉ ማለት እዩ። ስለዚ እቲ ዘመን፣ እቲ ናይ ወንጌል ዘመን መኣስ ጀሚሩ ማለት እዩ? ኣብ መንጎ ዮሃንስን ክርስቶስ ምስ መጸ እንታይ ሰቢኹ? ልክዕ እታ ዮሃንስ ሰበኻ ማለት እዩ። መንግስቲ ኣምላኽ ቀሪባ እያ እሞ ተነስሑ ኢሉ ሰቢኹ። ስለዚ ዮሃንስ ራይት ነይሩ ማለት እዩ። ነቲ ብሉይ ኪዳን መዕጸዊ ገይሩሉ፣ ንጎይታና የሱስ ከዓ መገዲ ጸሪጉሉ። ኣምላኽ ይመስገን። ልዕል ዝበለ ትሕት ይበል፣ ስንጭሮ ለጠቕ ይበል እንዳበለ፣ ለጠቕ ዝበለ ድማ ልዕል ይበል እንዳበለ፣ መገዲ ኣብ በረኻ ዝእውጅ ድምፂ፣ መገዲ እግዚኣብሔር ኣብ ጎደና ኣብ በረኻ እንታይ ዝገብር? ጸራጊ መገዲ ነይሩ። ኣምላኽ ይመስገን። የሱስ ከዓ በቲ ተጸረጋ መገዲ መፂኡ እንታይ ገይሩ? ሰቢኹ፣ ኣዊጁ፣ ናይ ወንጌል መንግስቲ ኣምላኽ ኣዊጁ። እግዚኣብሔር ዝተመስገነን ዝተባረኸን ይኹን። እዚ የሱስ እዚ ግን ከም ኩሎም ነገስታት ከዓ ተቐቢኡ። ኩሎም ነገስታት ክነግሱ ከለዉ እንታይ እዮም ዝገብሩ ነይሮም? ይቕብኡ ነይሮም። ኣብ ምዕራፍ 10 ጀሚርና ኣብ ናይ ቀዳማይ ሳሙኤል ዝረኣናዮ፣ ሳሙኤል ንሳኦል እንታይ ገይሩ? እግዚኣብሔር ኣብ ህዝቡ ሹም ክትከውን ዶ ኣይሓረየካን ኢሉ ቅብኣት ቀቢእዎ ስዒምዎ ድማ ኢልና ነይርና። ደሓር ድማ ኣብ 17 ናይ ቀዳማይ ሳሙኤል ከዓ ሳኦል ምስ ወደቐ ከዓ ሳሙኤል ንዳዊት ከዓ እንታይ ገይርዎ? ቀቢእዎ። በዚ መስርሕ እዚ ድማ ኩሎም ነገስታት እንታይ እዮም ዝግበሩ ነይሮም? ይቕብኡ እዮም ነይሮም። ከይተቐብኡ ኣይነግሱን ነይሮም። ቅብኣት ናይ እግዚኣብሔር እዩ። ኣምላኽ ይመስገን። ሳሙኤል ካህን ነይሩ፣ ካህን ናይ እግዚኣብሔር ነይሩ። ኣብ ቤት መቕደስ ዘገልግል ዕጣን ዝዓጥን ኣገልጋሊ ነይሩ። ኣብ ቤት ኣምላኽ ከተሪና እቲ ታሪክ ህይወቱ ምስ ኤሊ ዓብዪ ካህን ኮይኑ ማለት እዩ። ዮሃንስ ድማ ወዲ ካህን እዩ። ሓቀይ ኣቦኡ ዘካርያስ ካህን ከሎ እንዳዓጠነ ከሎ እዩ ድምፂ መፂኡ መልኣክ እግዚኣብሔር ተገሊፅሉ ማለት እዩ። ስለዚ እዚ ካህን እዚ ከዓ ዮሃንስ ከዓ ካህን ኮይኑ ቃል ዕርቂ ይሰብኽ ነይሩ፣ ንስሓ ይሰብኽ ነይሩ። ንየሱስ ምስ ረኣየ ከዓ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ። መንፈስ ቅዱስ ድማ ኣብኡ ምስ ወረደ ንየሱስ ምስ ረኣየ ከዓ እቲ ብመንፈስ ቅዱስ ዘጠምቕ ንሱ ኢሉ ንየሱስ ነጊርዎ ማለት እዩ። ደሓር የሱስ ድማ ብዮሃንስ ክጥመቕ ናብ ዮርዳኖስ መፂኡ ማለት እዩ። ሽዑ ኣብ ምዕራፍ 3 ቁፅሪ 16 ተሪእና፣ ይቕሬታ፣ የሱስ ምስ ተጠምቀ ማለት እዩ። የሱስ ምስ ተጠምቀ ብኡ ካብ ሰማይ ወፀ፣ እንሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብኡ ዝሰመርኩ ፍትው ወደይ እዚ እዩ ዝብል ድምፂ ካብ ሰማይ ወፀ። ነዚ ድምፂ እዚ ዮሃንስ ሰሚዕዎ እዩ። ካብ ሰማይ ብኡ ዝሰመርኩ ድምፂ ሰሚዑ፣ እግዚኣብሔር ይባረክ። ስለዚ የሱስ ክርስቶስ እንታይ ገይሩ? ምስ ተጠምቀ ሰማያት እንታይ ገይሩ? ንዘለኣለም ን400 ገለን ተዓፂዎም ዝነበረ ነቶም ደቂ ድምፂ መፂሎም ዘይፈልጥ ነበረ ማለት እዩ። ሰማያት ተኸይኑ ማለት እዩ፣ ተኸፊቱ። መንግስተ ሰማያት ከዓ መፅያ። እግዚኣብሔር ይመስገን። ቅብኣት ድማ እንታይ ገይርዎ? ፈሲስዎ። ኣምላኽ ይመስገን። ንጉስ ኢልና ምሽ ኣለና። ክውለድ ከሎ የሱስ ክርስቶስ ብመንፈስ ቅዱስ ክጠንስ እየ ኢልዋ። ሓቀይ? ዝውለድ ድማ ወዲ እቲ ልዑል ክበሃል ኢልዋ። ኣምላኽ ዝተመስገነን ዝተባረኸን ይኹን። የሱስ ብመንፈስ ቅዱስ ተጠኒሱ ድማ መንፈስ ቅዱስ ከዓ እንታይ ገይሩ? ተጠሚቑ። ተጠሚቑ ድማ ካብ ማያት ምስ ወፀ ከዓ እንተሪኢኹሞ ኣብ ምዕራፍ 4፣ እግዚኣብሔር ይባረኽ፣ ነቶም መጀመርታ የሱስ መንግስተ ሰማያት ቀሪባ ኣላ ተነስሑ እንዳበለ ድሕሪ 40 መዓልቲ ጾምን ጸሎትን ምስ ወሰደ፣ እግዚኣብሔር ዝተመስገነ ይኹን። ዳሕራይ ኣብ 23 እንተኺና ተሪእና፣ እንታይ ይብል ኣብኡ? የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እንዳምሃረ ወንጌል መንግስቲ እንታይ እንዳገበረ? እንዳሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሕወየ ይዘውር ነበረ። ወሪኡ እውን ኣብ ኩላ ሶርያ ወፀ፣ ንኩሎም ሕሙማት ከዓ በብዓይነት ሕማም ዘለዎምን ቃንዛን ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎም መጻጉዕን ናብኡ ዘምጽእሉ፣ ንሱ ድማ ኣሕወዮም። ካብ ገሊላን ካብ 10 ዓድን ካብ የሩሳሌም ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሕ ሰብ ሰዓብዎ ኢሉ። እግዚኣብሔር ይባረክ። ስለዚ የሱስ ክርስቶስ ወንጌል መንግስቲ ክእውጅ ከሎ ነቶም ሰይጣን ዝሰዓሮም እንታይ ኢሉ ጴጥሮስ? ነቶም ሰይጣን ዝሰዓሮም እንዳሕወየ ኢሉ። ኣምላኽ ይመስገን። ኣብ ምዕራፍ 10 ግብረ ሃዋርያት። ስለዚ የሱስ ቅብኣት ተቐቢኡ መንግስቲ ኣምላኽ እንዳሰበኸ ከሎ ነቶም ኣብ ጸልማትን ድነ ሞትን ዝነበሩ፣ እግዚኣብሔር ይባረክ፣ ንዕኦም እንታይ ገይሩሎም? ወንጌል መንግስቲ ኣውጅሎም። The kingdom comes። ኣሜን። እታ መንግስቲ ኣምላኽ ቀሪባ ኢልዋ ዮሃንስ። የሱስ ከዓ መንግስቲ ኣምላኽ ቀሪባ እያ ተነስሑ ኢልዋ። ድማ ነቶም እሱራት ከዓ እንታይ ገይርዎም? ወንጌል መንግስቲ ሰቢኽዎም። ካብ ማእሰርቶም ከዓ እንታይ ገይርዎም? ሰይጣን እዩ ኣሲርዎም ነይሩ፣ ሓቀይ? እቲ ናይ ኣጋንንቲ ሓይሊ ኣደንቂርዎም፣ ኣዕዊርዎም፣ ኣሕሚምዎም። ኩሉ ሽግሮምስ ጋኔን እዩ ነይሩ። ነዚ ጋኔን እዚ ከዓ እንታይ ገይርዎም? እቶም ሰይጣን ዝሰዓሮም ከዓ ኣሕውይዎም። ኣምላኽ ይመስገን። ወንጌል መንግስቲ እንታይ ዝገብሮ ንሰብ ማለት እዩ? ነቲ ሰይጣን ዝሰዓሮስ የሕውዮ። ናብ መንግስቲ ኣምላኽ ከዓ የእትዎ ማለት እዩ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ የሱስ ክርስቶስ ንጉስ ኮይኑ ከም ዝመጽእ ተቐቢኡ ድማ ከም ዘገልገለ እግዚኣብሔር ይባረኽ። ክብሪ ንስሙ ይኹን። የሱስ ክርስቶስ ብዘላ ቤት እስራኤል ኢልዎም ጴጥሮስ ኣብ ምዕራፍ 2 ቁጽሪ 36 እንተኺድና ናይ ግብረ ሃዋርያት፣ ዳዊት ባዕሉ ደኣ ጎይታይ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እምበር ንሱስ ናብ ሰማይ ኣይዓረገን ኢሉ ንዳዊት ማለት እዩ። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ይብል ኣሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ የሱስ ክርስቶስ እግዚኣብሔር ኣቦ እንታይ ገይርዎ እዩ? ጎይታን ክርስቶስን ገይሩ ቀቢእዎ እዩ። ኣምላኽ ዝተመስገነን ዝተባረኸን ይኹን። ከምኡ እውን ኣብ መዝሙር ዳዊት፣ ኣብ መዝሙር ዳዊት 110 እንታይ ይብሎ? ጎይታይ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። ሽዑ ውርድ ኢሉ ኸዓ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ ግዛእ እዩ። ውርድ ኢሉ ኸዓ እግዚኣብሔር ምስ ጎይታ ኮይኑ ንነገስታት ምድሪ ከም ዝጭፍልቖም ይዛረብ ማለት እዩ። ስለዚ ጎይታ የሱስ በትሪ መንግስቲ ዘለዎ ንጉስ እዩ። ካብ ያዕቆብ ኮኸብ ክወፅእ በትሪ መንግስቲ ኸዓ ኢሉ ከምቲ በለዓም ዝበሎ ማለት እዩ። ንኹሎም ደቂ መዕገርቲ ድማ እንታይ ገብሮም? ትጭፍልቖም። እግዚኣብሔር ዝተባረኸን ዝተመስገነን ይኹን። ስለዚ እግዚኣብሔር ኣብ የማንካ ኮይኑ ብመዓልቲ ቁጥዕኡ ንነገስታት እንታይ ክገብሮም ኢሉ? ክጭፍልቖም ይብለና መዝሙር 110። ኣምላኽ ይመስገን። ስለዚ እዚ የሱስ እዚ ካብ መላእኽቲ ኣዝዩ ዝበልጽ፣ ከምዚ ክንዝምሮ ዝጸናሕና፣ እግዚኣብሔር ካብ መላእኽቲ ኣይገብር እሱ ኣዝዩ ኣዝዩ ዝበለጸ ልዑል ንጉስ እዩ። ካብ ደቂ ሰብ ከዓ፣ ካብቶም ኩሎም ዝሓለፉ ደቂ ሰብ ነገስታት ካብኦም እንታይ ይገብር እዩ? ይጽብቕ እዩ። ካብቶም ኩሎም ዓበይቲ መላእኽቲ፣ ስልጣን ዘለዎም ሓያላትን ብርቱዓትን መላእኽቲ ድማ ካብኣታቶም ከዓ እንታይ ይገብር እዩ? ኣዝዩ ይበልጽ እዩ። ስለዚ የሱስ ካብ ደቂ ሰብ ይጽብቕ፣ ካብ መላእኽቲ ከዓ ይበልጽ። ዝሓለፉ ነገስታት ኣይመስልዎን እዮም፣ ዝመጹ ነገስታት ኣይመስልዎን እዮም፣ መላእኽቲ እውን ንዕኡ ኣይመስሉን እዮም። ንሳይ ካብ ኩሎም ይበልጽ። እግዚኣብሔር ዝተባረኸን ዝተመስገነን ይኹን። ዕብራውያን ምዕራፍ 1፣ ብዛዕባ ወዱ ግና ኣታ ኣምላኽ ኢሉ፣ ዝፋንካ ንዘለኣለም ዓለም ይነብር፣ በትሪ መንግስትኻ እውን በትሪ ቅንዕና እያ። ጽድቂ ፈተኻ፣ ዓመጻ ኸኣ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ እዩ ዝብል ድማ ጎይታይ፣ ንስኻ ካብ ቀደም ንምድሪ ሰሪትካ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፍኡ እዮም፣ ንስኻ ግና ትነብር። ኩሉ ከም ክዳን ክበሊ እዩ፣ ከም ዓለባ ድማ ክትጥቕልሎ ኢኻ፣ ክልወጥ እውን እዩ። ንስኻ ግና ከም ቀደምካ ኢኻ፣ ዓመታትካ ከቶ ኣይክውዳእን እዩ ይብል። ስለ እስኪ ካብ መላእኽቲ ንመኖም እዩ ከምዚ ዝበሎ፣ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ንመን እዩ? ኣምላኽ ይመስገን። ስለዚ የሱስ ካብ መላእኽቲ ኣዝዩ ከም ዝበልጽ ዕብራውያን ምዕራፍ 1 ይነግረና። ካብ ደቂ ሰብ፣ ካብ ኩሎም ነገስታት ምድሪ ኣዝዩ ከም ዝበልጽ ከኣ መዝሙር ዳዊት 45 ይነግረና። እግዚኣብሔር ይባረኽ። ስለዚ እዚ የሱስ እዚ እግዚኣብሔር ኣቦኡ ጎይታን ክርስቶስን ገይሩ እንታይ ገይሮ? ቀይብዎ እዩ፣ ቀቢእዎ እዩ፣ ሸይምዎ እዩ ድማ። ነዚ ኸኣ እንታይ ይብለና፣ ጸኒሕና ክንሪኣ ኢና። ኣብ መዝሙር ዳዊት ምዕራፍ 2 ኣብ ቅዱስ ከረነይሲ ንጉሰይ ሸምኩ ኢሉ። እቲ ከምኡ ዝበሎ እግዚኣብሔር እዩ፣ ሰብ ኣይኮነን። ኣሜን። እግዚኣብሔር እዩ ንጉስ ገይሩ ሸይምዎ ንጎይታ የሱስ። ወሰናት ምድሪ ንርስትኻ፣ ኣህዛብ ድማ ንግዝኣትካ ክህበካሲ ለምነኒ ኸኣ ኢሉ ንጎይታ የሱስ። ኣምላኽ ይመስገን። ኣሜን። ንኹሎም ኣህዛብ ከኣ ብበትሪ ሓጺን ከም ነቕሓ መሬት ክትሰባብሮም ኢኻ ኢልዎ ንየሱስ ክርስቶስ። ኣምላኽ ይመስገን። ስለዚ ነቶም ንእግዚኣብሔር ዘየኽብሩ ድማ ከም ነቕሓ መሬት ብበትሪ ሓጺን ክገብሮም ጎይታ የሱስ ክሰብሮ እዩ። ወሰናት ምድሪ፣ ኣህዛብ ንርስትኻ፣ ወሰናት ምድሪ ድማ ንዓኻ ክህበካሲ ለምነኒ ኸኣ ኢልዎ። ስለዚ የሱስ ክርስቶስ እግዚኣብሔር ኣቦ ዝሸሞ፣ ኣብ ቅዱስ ከረኑ ዝሸሞ ንጉስ እዩ። እዚ ንጉስ እዚ ኸኣ ገዛኢ እዩ። ኣምላኽ ይመስገን። ሃሌሉያ። መንግስቱ እንታይ የብላን? ኣብ ያዕቆብ መንግስቲ ክትስእ እዩ፣ ንሱ ድማ መንግስቱ ድማ መወዳእታ የብላን ኢሉ። እዚ የሱስ እዚ እግዚኣብሔር ይመስገን መንግስቱ መወዳእታ የብላን። እዚ የሱስ እዚ ድማ ድሕሪ ስቅያቱ መከራ ምስ ጸገበ እግዚኣብሔር ኣቦኡ ድማ ካብ ምዉታት እንተተስኦ እንታይ ኢሉና? ጎይታ የሱስ ምስ ተገለጸ ኣብ 28:18 ናይ ማቴዎስ፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ እዩ። ኩሉ ስልጣን ምስ ተዋህቦ ኸኣ ነቶም ደቀ መዛሙርቲ ኣዚዞም ማለት ስልጣን ስለ ዘለዎ ናብ ኩላ ምድሪ እናኸዱ ኸኣ ብስልጣን የሱስ ተመሊኦም እግዚኣብሔር ይባረኽ። ከምዚ ኢሎም፣ ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስ እንዳጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እንዳምሃርኩም ደቀ መዛሙርተይ ግበርዎ፣ እንሆ ድማ ኣነ ክሳዕ መወዳእታ ዓለም ምሳኻትኩም እየ ኢሎም። ስለዚ እዚ የሱስ ክርስቶስ እዚ እግዚኣብሔር ኣቦ ዝሸሞ ንጉስ፣ ንዕኡ ስልጣን ሰማይን ምድርን ተዋሂብዎ እዩ። እዚ ንጉስ እዚ ድማ ቃሉ ስጋብ ወሰን ምድሪ ክዝርጋሕ ኣዚዙ። ስለዚ ንሕና ንዛረቦ፣ ንሕና ንሰብኮ ቃል መንግስቲ እዩ። የሱስ ክርስቶስ ባዕሉ ኣብ ምዕራፍ 13 ተሪእናዮ ሲ፣ ወዲ ሰብ ዘርኢ ክዘርእ ወፈረ ምስ በለሲ፣ ነቲ ዘርኢ እንታይ ኢልዎ? ቃል መንግስቲ ኢልዎ። ኣምላኽ ይመስገን። ኣብ ብዘላ ምድሪ ሲ ቃል መንግስቲ ክዝርእ ኣዚዙ። እታ ምድሪ ሽዑ እንታይ ኢላ? እታ ግራት ኢላ? ዓለም እያ ኢልዎ። ኣምላኽ ይመስገን። እቲ ዘርኢ ኸኣ ቃል መንግስቲ እዩ። እቶም ጽቡቕ ዘርኢ ኸኣ ደቂ መንግስቲ እዮም ኢሎም። ኣምላኽ ይመስገን። ንሕና ጽቡቕ ዘርኢ ኢና፣ ደቂ መንግስቲ ኢና። ኣምላኽ ዝተባረኸን ዝተመስገነን ይኹን። ስለዚ እዚ ንጉስ እዚ መርሖ ሞትን ሲኦልን ከኣ ኣለዎ። ሞይተ ነበርኩ፣ እንሆ ድማ ክሳብ እንታይ ኢልዎ ራእይ ዮሃንስ? ምዕራፍ 1 ቁጽሪ 17 ነንበና። ምስ ረኣኹ ድማ ኢሉ፣ ከም ምዉት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ፣ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራሕ። ሞይተ ነበርኩ፣ እንሆ ኸኣ ንዘለኣለም ዓለም ህያው እየ። መርሖ ሞትን ሲኦልን ከኣ ኣለኒ። ስልጣን ኩሉ እንታይ ኣለዎ? የሱስ ኣለዎ። እግዚኣብሔር ይባረኽ። ስልጣን ሰማይን ምድሪ እንታይ ገይሩኒ? ተዋሂብኒ እዩ። ኣብዚ ድማ መርሖ ሞትን ሲኦልን ከኣ ኣለኒ ኢሉ። እግዚኣብሔር ይባረኽ። ስለዚ የሱስ ክርስቶስ ንሱ እግዚኣብሔር ኣቦ እንታይ ኢሉ ብፊልጵስዩስ ምዕራፍ 2 ቁጽሪ 9? ስለዚ ኢሉ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ይብለና። ጎይታና የሱስ ክርስቶስ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኣብ ዝስመ ዘበለ ስም እንታይ እዩ? ጎይታ እዩ። ንጉስ እዩ። እግዚኣብሔር ይባረክ። እዚ ኩሉ እንታይ ኢና ንርኢ ዘለና? የሱስ ክርስቶስ ሓለፋ ኩሉ ከም ዝኾነ፣ ካብ ኩሎም ደቂ ሰብ ከም ዝበልጽ፣ ካብ ኩሎም መላእኽቲ ኣዝዩ ከም ዝበልጽ፣ ስልጣን ሰማይን ምድርን ናቱ ምዃኑ፣ እቲ ዝኣዘዞ ወንጌል ድማ ወንጌል መንግስቲ ምዃኑ። ኣምላኽ ይመስገን። ኤፌሶን ምዕራፍ 1 እውን ኣስዒቡ ልክዕ ከምዛ ናይ ፊልጵስዩስ ምዕራፍ 2 ንዓ ትመስል ጥቕሲ ኣላ። ኣምላኽ ንክርስቶስ ካብ ሙታት ኣተሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ። ኣብ ልዕሊ ምንታይ? ኣብ ልዕሊ ኩሉ ሽመት፣ ስልጣን፣ ሓይሊ፣ ጎይትነት ዝስመ ዘበለ ስምሲ ኣርኢስዎ። እግዚኣብሔር ይባረክ። ስም ጎይታሲ ካብ ኩሉ ስማት ይበልጽ። ካብ ኩሉ ስም፣ ስም የሱስ ይበልጽ። ካብ ኩሉ ስልጣናት፣ ሕልቅነት፣ ጉይትነት ዝስመ ዘበለ ስምን ስም የሱስ ይበልጽ። ስለዚ እዚ የሱስ እዚ ንጉስ ነገስታት እዩ። ጎይታ ጎይቶት እዩ። ርእሲ ነገስታት ምድሪ እዩ። ስልጣን ሰማይን ምድርን ናቱ እዩ። መንግስቲ ከዓ ኣላቶ። እግዚኣብሔር ይባረክ። ስለዚ እዚ የሱስ ክርስቶስ እዚ ድማ ኣብዚኣ ብፍላይ እታ ነቲ ሕልፊ ዘሎ ዓብዪ ሓይሊ ከዓ ኢሉ ኣባና ንኣምን ዘለና ስልጣን ሓይልን ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። ነቲ ሕልፊ ዘለዎ ዓብዪ ሓይሊ ኣባና ንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክትፈልጡ ኣምላኽ እዚ ክትፈልጦ ጸሎት የድልየካ። እግዚኣብሔር ይባረክ። ኣሜን። ብምንባብ ንፈልጦ ኢና። እቲ ሓይሊ ከመይ ገይሩ ከም ዝዓዪ ኣብ ልዕሊ ስልጣናት ሽመታት ግን የድልየና ማለት እዩ። ሃዋርያት እዚ ስም እዚ ተገሊጹሎም። ንሓደ ቆራይ ዘለኒ የብለይ፣ ወርቂ የብለይ፣ ብሩር የብለይ፣ ዘለኒ ግን ህበካ ኣለኹ ብሽም የሱስ ተስእ ኢልዎ። እቲ ስም ተበሪህሉ እዩ፣ ገሊጹሉ እዩ። ኣብ ስልጣን የሱስ ዘሎ ስም ተተረዲእካዮ ይብለካ ኣለኹ። እግዚኣብሔር ይባረክ። ሓይሊ ኣለካ። ክብሪ ንኣምላኽ ይኹን። እቲ ስምሲ ብርቱዕ ፓወርፉል ኔም እዩ። እግዚኣብሔር ይባረክ። ፓወርፉል ኔም ናይ የሱስ ስም። እግዚኣብሔር ይባረክ። ስለዚ እዚ ንብዘሎ ኸ ኢሉ ኣብ ትሕቲ እጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፊዎ። ክገርመኩም እዚ ኣዝዩ ዓብዪ ስም፣ ሕልፊ ዘለዎ ዓብዪ ሓይሊ ሲ ንመን ሂብዎ ጎይታ የሱስ? ንማሕበር ሂቦ። ብቐዳማይ ሳማ ሓውና ከካፍለና ከሎ ኤልያስ ክዓርግ ከሎ ሲ ብዘሎ ሸውዓተ ዕፅፊ መንፈስ ኮይኑ እቲ ሓይልን ስልጣንን ናይ ኤልያስ ናብ መን ወሪዱ? ናብ ኤልሳዕ ወሪዱ ኢሉ። ጎይታና ድማ ኢሉ ከካፍለና ከሎ ሳማ ሓውና ክዓርግ ከሎ ናብ ሰማያት ሲ እቲ ሓይሊ ስልጣን ንመን ሂብዋ? The church። እግዚኣብሔር ይባረክ። ስለዚ ነቲ ሕልፊ ዘለዎ ዓብዪ ሓይሉ ኣባና ንኣምን ዘለና ኣንቢርዎ እዩ። ነታ ማሕበር እንታይ ገይርዎ እዩ? ወፊዎ እዩ። እግዚኣብሔር ይባረክ። ኩሉ ስልጣን ሓይሊ ሲ እታ ማሕበር ከም ክርስቶስ ዝገበሮ ክትገብር ሲ ስልጣን ሂብዋ እዩ። እታ በትሪ መንግስቲ ሂብና። እግዚኣብሔር ይባረክ። ክብሪ ንስሙ ይኹን። ሃሌሉያ። እታ ማሕበር ከዓ እታ ዕላማ እንታይ እያ? ንሳ ከዓ ስግኡ እያ። ናይቲ ኩሉ ኣብ ኩሉ ዝመልኣሉ ከዓ ምልኣት እያ። እታ ማሕበር ኣብ ዝመልኣቶ የሱስ መሊኡ ኣሎ። እታ ማሕበር ኣብ ዝኣተወቶ የሱስ ኣሎ። ስለዚ ኢና ወንጌል መንግስቲ ስጋብ ወሰን ምድሪ ዝዝርጋሕ ዘሎ። መወዳእታ ዓለም መኣስ እዩ ክኾን ኢሎሞ ሲ ቅድም እዚ ወንጌል መንግስቲ ኣብ ኩሎም ኣህዛብ ንምስክር፣ ኣብ ክንደይ ኣህዛብ? ኣብ ኩሎም ህዝብታት። ንኣምላኽ ዝኾኑ መንግስትን ካህናትን ድማ ካብ ክንደይ ዓሌትን ክግዝኡ ኢላ ኢና ብቐዳማይ? ካብ ብዘሎ ዓሌት፣ ቋንቋ፣ ነገድ ዘበለ፣ ካብ ዓሌት ሰብ ዘበለ ንየሱስ ኣለዎ። ብኤርትራ ተኸድኩም ኣብ ኤርትራ ትሽዓተ ብሄራት ኣለዉ። ካብዞም ትሽዓተ ብሄራት ንኣምላኽ ዝኾኑ ሰባት ኣለዉ። ኣምላኽ ይመስገን። ኣብ ኢትዮጵያ ተኸድኩም ከምኡ፣ ኣብ ኣፍሪቃ ተኸድኩም ብፍላይ ክበዝሑ መዓት እዮም እዞም ዓሌታት። ኣብኦም ንኣምላኽ ዝኾኑ ሰባት ኣለዎ። እግዚኣብሔር ይባረክ። መጽሓፍ ቅዱስ ኣይጋገን እዩ። ኣብ ሳሆ ንእግዚኣብሔር ሰባት ኣለዎ። ኣብ ኩናማ ንእግዚኣብሔር ሰብ ኣለዎ። ኣብ ቢለን ንእግዚኣብሔር ሰብ ኣለዎ። ኣብ ራሻይዳ ሰብ ኣለዎ። ንሕና ድማ እዚ ስልጣን ሓይልን ተመሊእና ኸዓ ጽባሕ ናብ ዓድና ኸይና እንታይ ክንገብር ኢና? ንራሻይዳ ወንጌል ክንሰብከሉ ኢና። ነዚ ኩሉ ኣሕዋትና ሸይጥ ነበረ፣ ጎይታ የፍቅረካ እዩ፣ ተነሳሕ እንዳበልና ክንነስሖ ኢና። ኣሜን። ንኩሉ ህዝቢ እንታይ ክንገብረሉ ኢና? ወንጌል መንግስቲ ክንሰብከሉ ኢና። ጎይታ ከምኡ እዩ ፍቓዱ። ንኩሎም ኣህዛብ ወንጌል ክበጽሖም እዩ ፈቒዱ። ስለዚ እግዚኣብሔር ይመስገን፣ ሕግን ነቢያትን ክሳዕ ዮሃንስ ነበሩ፣ ካብ ሽዑ ንነጀው ግን ኢሉ መንግስቲ ኣምላኽ ትብሰር ኣላ፣ ኩሎም ድማ ይዳፍኡላ ኢሉ። እዚኣ ብፍላይ ኣብ 16:16 ኣላትኩም ናይ ሉቃስ። መንግስቲ ኣምላኽ እንታይ ትገብር ኣላ ኢሉ? ትብሰር ኣላ። ኣምላኽ ይመስገን። ሃሌሉያ። ሕግን ነቢያትን ክሳብ ዮሃንስ ነበሩ። ድሕሪ ዮሃንስ ዘመን ተቐይሩ። እግዚኣብሔር ይባረክ። በቃ ተለዊጡ እዩ። ናይ መንግስቲ ዘመን ኮይኑ፣ ናይታ መንግስቲ ኣምላኽ ዘመን ኮይኑ እዩ። እታ መንግስቲ ኣምላኽ ሃሌሉያ ብሓይሊ ትደፍእ ኣላ። ዘረፍቲ ኸዓ ይዳፍኡላ ኣለዉ። ኣብዚ ኸዓ እንታይ ኢሉ? እታ መንግስቲ ኣምላኽ ትብስር ኣላ፣ ትንገር ኣላ፣ ትእወጅ ኣላ እዩ ዝብል ዘሎ ኣምላኽ በስ። ስለዚ እታ መንግስቲ ኣምላኽ ትእወጅ ኣላ። ካብ ዮሃንስ መጥምቕ ጀሚራ ኸዓ መንግስቲ ኣምላኽ ብሓይሊ ትደፍእ ኣላ ይብለና። 11 ማቴዎስ ማለት እዩ። ኣምላኽ ይመስገን። ኣብ 11 ናይ ማቴዎስ ርኢኹ እንታይ ኢሉና ኣሎ? ካብ ዘመን ዮሃንስ መጥምቕ ክሳብ ሎሚ መንግስተ ሰማያት ብሓይሊ ትደፍእ ኣላ። ደፋእቲ ድማ ብሓይሊ ይዛረፉ ኣለዉ። መንግስቲ እንታይ ትገብር ኣላ? ብሓይሊ ግብሪ ዲያብሎስ እንዳፍረሰት፣ ግብሪ ጠንቆልቲ እንዳፍረሰት። እዚ ማለት ሲ ልክዕ ከምቲ ደቂ እስራኤል ብኢያሱ ተመሪሖም፣ ኢያሱ መልክዕ ናይ ክርስቶስ፣ ምሳሌ ናይ ክርስቶስ እዩ። ብታይፖሎጂ ኢያሱ ናይ ክርስቶስ መልክዕ እዩ ማለት እዩ፣ ምሳሌ እዩ። ኢያሱ ክኣትዋ ከሎ ንከነኣን እታ ጽብቕቲ ናይ ተስፋ ምድሪ ሲ 32 ነገስታት እዩ ስዒሩ። ኣዝዮም ኣዝዮም ዓበይቲ ኣሸገርቲ ዝኾኑ ዕሩዳት ከተማታት ዝነበራ እንዳፍረሰ፣ እንዳደፍአ፣ እንዳደፍአ ሲ ስጋብ መወዳእታ ንእስራኤል ኣርስትይዎ እግዚኣብሔር ይባረክ። እታ መንግስቲ ኣምላኽ ድማ ሕጂ ከምኡ እያ፣ ካብ ሃዋርያትን ነቢያትን ጀሚራ ትደፍእ እያ ዘላ። ነዞም ኩሎም እንታይ ትገብሮም ኣላ? ትደፍኦም ኣላ። ኣብ መወዳእታ ንሃይማኖት ክስዕር እያ። ኣብ መወዳእታ ንነገስታት እዛ ምድሪ እዚኣ ክትስዕሮም እያ። ነገስታት ክሰዓሩ እዮም፣ ክንብርከኹ እዮም፣ ከም ጭቃ መገዲ ክርገጹ እዮም፣ ከም ኣቕሓ መሬት ክሰባበሩ እዮም። የሱስ ክርስቶስ ኣብዛ ምድሪ 100 ካብ 100 ክነግስ እዩ። ካብ ጫፍ ናብ ጫፍ የሱስ ክነግስ እዩ። ንየሱስ ዘይግዛእ ዘበለ ከዓ ብበትሪ ሓፂን ክገብር ክጭፍለቕ እዩ፣ ካብታ መንግስቲ ክውገድ እዩ። ሕጂ ምሕረት ዘሎ እምበር ጎይታ ምስ መጸ ምሕረት የለን። ጽድቂ ጥራሕ እዩ ዘሎ። ጽድቂ ከዓ በብሓጢኣቱ ሰብ ክመውት እዩ፣ ወይሉ ሓጢኣተኛ ማለት እዩ። ጎይታ ይባረኽ። ስለዚ ጎይታ የሱስ እዛ መንግስቲ እዚኣ ክሰብካ ከሎ የሱስ ኢሉ ካብኡ ነጆ መንግስቲ ሰማይ ቀሪባ እሞ ተነስሑ እንዳበለ ክሰብኽ ጀመረ ይብለና ምዕራፍ 4። ክብሪ እታ መንግስቲ ኣምላኽ ትግበር ኣላ። ዮሃንስ ጀሚርዋ መንግስቲ ኣምላኽ እንዳበለ ሰቢኹ ሓቀ። ዮሃንስ ሰበኾ ብምሉእ ከምዚ ንሕና ንሰብኮ እዩ ሰቢኹ። ናብ ክርስቶስ ኣጠሚትና እቲ ገንሸል ሰቢኽዎ፣ ጸጋ ሰቢኹ። ኣምላኽ ደቂ መዛሙርቲ ከዓ ንጎይታ የስዕብ ነይሩ። ኣሜን። እቲ መርዓቲ ዘላቶ ሲ መርዓዊ እንዳበለ ሲ እቲ ኣዕሩኽ መርዓዊ ከዓ ብመርዓዊ እንተራእዩስ ይሕጎስ እዩ ሓቀ። ንየሱስ ክብሪ ሂብዎ። ናቱ ደቂ መዛሙርቲ፣ እቶም ደቂ መዛሙርቲ ከይተረፈ ከማን ደድሕሪ የሱስ ክስዕብ እዩ ነጊርዎ። ኣምላኽ ይመስገን። ሃሌሉያ። የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እንዳመሃረ፣ ወንጌል መንግስቲ እንዳሰበኸ፣ ኩሉ ሕማምን ኣብ ህዝቢ ዘሎ ድናስን እናሕወየ ይዘውር ነበረ ኢልና። ጎይታ ይባረክ። እዚ የሱስ እዚ ካብ ምብራቕ ካብ ምዕራብ ንእግዚኣብሔር ዝኾኑ ሰባት ይዕድግ ኣሎ። ስሙ ይባረክ። ኣብ ማቴዎስ ምዕራፍ 8 እንታይ ይብለና? ካብ ምብራቕን ካብ ምዕራብን ብዙሓት ክመጹ እዮም። ኣብ መንግስተ ሰማያት ከዓ ምስ ኣብርሃም፣ ይስሐቅ፣ ያዕቆብ ኣብ ማኣዲ ክቕመጡ እዮም። የሱስ ክርስቶስ ምስ ኣብርሃም ምስ ይስሐቅ ክንቕመጥ እዩ ቃል መንግስቲ ነጊረና። ወንጌል መንግስቲ ኣይትግበር ኣላ ኢሉ ካብ ዮሃንስ ጀሚሩ ሕግን ነቢያትን ስጋብ ዮሃንስ ነይሩ ኢሉ። ካብኡ ንነጀው ግን ኢሉ መንግስቲ ኣምላኽ ትብሰር ኣላ። ሃሌሉያ። መንግስቲ ኣምላኽ ተነጊሩ፣ ወንጌል መንግስቲ ተነጊርና እዩ። ብፍላይ ተሪኢኹም እታ ጎይታ የሱስ ሰብኾሲ ወንጌል መንግስቲ፣ the gospel of kingdom ዝበሃል ንዑ እንታይ ጌርና? ተሰቢኽና። እግዚኣብሔር ይባረኽ። ሃሌሉያ። ስለዚ እዛ ወንጌል መንግስቲ እዚኣ ድማ እንተሪእና ኣብ 13 መሊሱ በሎም ኢሉ፣ ምፍላጥ ምስጢር መንግስቲ ሰማያት ንኣኻትኩም ተዋሂቡ ኣሎ፣ ንኣታቶም ግና ኣይተዋህቦምን ኢሉ። ብዙሓት ነቢያት ጻድቃን ነዚ ንስኻትኩም ትርእይዎ ዘለኹም ክርእዩ እሞ ተመነዩ እሞ ከም ዘይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ዝሰምዑ ድማ እተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ ኢሉ። ዮሃንስ ጥራሕ ሰሚዕዋ እዚኣ። እግዚኣብሔር ይባረኽ። ኣሜን። ተሪኢኹሞ ምስ ተኣሰረ ምዕራፍ 10 ድዩ ናይ 11 ድዩ? ምዕራፍ 11 ናይ ማቴዎስ ሲ ብዛዕባ መንግስቲ ኣምላኽ እንታይ ኢሉ ሰቢኹ? ኣብ እስር ቤት ከሎ መልእኽቲ በፂሕዎ እዩ። ጎይታ ይባርክ። ጎይታ ዝገበሮ ሲ፣ እቲ ሃዋርያት ዝረኣይዎስ ዮሃንስ ከዓ ርእይዎ እዩ። ከነንብባ ኢና ንሳ። ምዕራፍ 11 ናይ ማቴዎስ ተኸይድና ጎይታ የሱስ ንድኻታት ወንጌል ከም ዝንገር ዘሎ። ኣብ ዘለና ሓቂ ረድኤት? እወ፣ ካብ ቁጽሪ 2። ዮሃንስ ኣብ ቤት ማእሰርቲ ዘሎ ከሎ ወረ ግብሪ ክርስቶስ ሰሚዑ ካብ ደቀ መዛሙርቲ ክልተ ልኢኹ፣ "እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና?" በሎም። የሱስ መሊሱ በሎም፣ "ኬድኩም እዚ ትሰምዕዎን እትርእይዎን ዘለኹም ንዮሃንስ ንገርዎ። ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ፣ ንድኻታት ድማ ወንጌል ይስበኽ ኣሎ፣ ብኣይ ዘይዕንቀፍ ብፁዕ እዩ። እዚ ትርእይዎን ትሰምዕዎን ዘለኹም ንዮሃንስ ንገርዎ። ኣዒንትኹም ዝርእያ እዛንኩም ዝሰምዓኹም ብፁዓን ሓቀይ። ዮሃንስ ከኣ ተን ዝረኣይዎን ተን ዝሰምዕዎን ነጊሮሞ። ስለዚ ዮሃንስ ካብ ኩሎም ነቢያት ይዓቢ። ጎይታ ይባረኽ። ኣዒንትኹም ዝርእያ ኣእዛንኩም ከኣ ዝሰምዓ እየን እሞ ብፁዓን እየን። ከም ናይ ቀደም ብሉይ ኪዳን ነበሩ ነቢያት ግን ነቲ ናይ የሱስ ነቲ ወንጌል መንግስቲ ኣይረኣይዎን። ኣጋንንቲ ምውፃእ ኣብ ብሉይ ኪዳን ኣሎ ድዩ? የለን። ሓቀይ? ኣጋንንቲ ኣይውፅኡን ነይሮም። እቲ ናይ ወንጌል መንግስቲ ኣይዓይን ነይሩ። እግዚኣብሔር ይባረኽ። እታ መንግስቲ ግን ነይራ። እታ ናይ እስራኤል መንግስቲ ማለት እዩ። እግዚኣብሔር ይመስገን። ስለዚ የሱስ ክርስቶስ ወንጌል መንግስቲ እንታይ ይብሎ ብምዕራፍ 13 ቁፅሪ 19፣ ቃል መንግስቲ ሰሚዑሲ ዘየስተውዕል ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ ተዘርአ ይምንጥሎ፣ እቲ ኣብ ጥቓ መገዲ ዘርአ እዚ እዩ። እዚ ቃል መንግስቲ ኢሎ ዘሎ ከይነውሓና ኢለ እየ። ጎይታ የሱስ ብዛዕባ መንግስቲ ኣምላኽ ብምስላ ክነግሮም ከሎ ዘራኢ ዘርኢ ክወፍር ወፈረ። እቲ ዝዘርኦ ዘርኢ ድማ ኣብ ጽቡቕ ምድሪ፣ ኣብ ወሰን፣ ኣብ እሾኽ ዘለዎ፣ ኣብ ከውሒ ዘለዎ በቂሉ ሓቀይ። እቲ ኣብ ጽቡቕ ምድሪ ዝበቆል እንታይ ኮይኑ? 100፣ 60፣ 30 ፈሪ ማለት እዩ። እዚ ቃል መንግስቲ ሰሚዑ ዘስተውዕሎ ከዓ ተን ኣዕዋፍ ከም ዝወሰደ እዩ። እዚ ቃል መንግስቲ ዝተቐበሉ ድማ እንታይ ኢሎም ኣሎ ንዖም? እታ ግራት ኢሉ፣ እታ ግራት፣ እታ ተዘርኣ ግራት ዓለም እያ ኢሉ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። ኣሜን። እቲ 100፣ 60፣ 30 ዝፈርዩ ጽቡቕ ዘርኢ ዝሰመዩ ደቂ መንግስቲ እዮም። ኣብ ማእኸልና እቲ ዝበዝሐ 100 ላቶ፣ እቲ ዝወሓደ ከዓ 30 ፈሪ እዩ። ጎይታ ይባረኽ። ዜሮ ዝበሃል የለን። ህይወት፣ እታ ዘርእሲ ህይወት ኣሎ ሓቀይ። ዝኾነ ዘርኢ ህይወት ኣሎ። ህይወት ዘይብሉስ ኣይበቁልን እዩ። ናይ የሱስ ቃል ድማ ህይወት ኣለዎ። እዚ ቃል ተዘሪእና፣ በዚ ቃል ኢና ድማ ድሒንና ዘለና። ክብሪ ንኣምላኽ ይኹን። ስለዚ ብፍላይ በዚ ቃል ከም ዝደሓና ዳግም ከም ዝተወለድና ጽኒሕና ክንርኢ እንዲና። ካብ ቀዳማይ ጴጥሮስ ግን ከንብበልኩም። እቲ ካብ ዘይጠፍእ ዘርኢ ከም ዝተወለድና፣ እዚ ዘርኢ እዚ ንሱ ከም ዝኾነ ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 22 ጀሚራ ተሪእና። ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተወለድኩም። ንሓቂ እናተኣዘዝኩም ግብዝና ብዘይብላ ፍቕሪ ኣሕዋት፣ ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ፣ ብንጹህ ልቢ ብሓቂ ተፋቐሩ ኢሉ። ሽዑ ኣስዒቡ እንታይ ኢሉ? ኩሉ ስጋ ከም ሳዕሪ እዩ፣ ኩሉ ክብሩ እውን ከም ዕምበባ እዩ። እቲ ሳዕሪ ይነቅጽ፣ ዕምበባ ኸኣ ይቕምስል፣ ቃል እግዚኣብሔር ግና ንዘለኣለም ይነብር። እቲ ተነግረልኩም ቃል ብስራት ከኣ እዚ እዩ። ስለዚ እቲ ህያው ዘርኢ፣ ዘይጠፍእ ዘርኢ፣ ናይ ኣምላኽ ዘርኢ ተነግረልና ቃል ንዘለኣለም ዝነብር ቃል እዩ። በዚ ቃል እዚ ኸኣ ጎይታ ወሊድና። ኣብ ኤፌሶን ምዕራፍ 1:13 ድማ ተመሳሳሊት ቃል ኣላ። እግዚኣብሔር ይባረኽ። ቃል ወንጌል፣ ናይ ምድሓንኩም ቃል ወንጌል ዝብል ኣሎ። እግዚኣብሔር ይመስገን። ኤፌሶን ምዕራፍ 1 ቁጽሪ 13። ኣምላኽ ይመስገን። እንታይ ኢሉ? ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም ኢልና። ስለዚ እንታይ ጌርና? ከምኡ እውን ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ዳግም ተወሊድና። ካብ ዘይጠፍእ ዘርኢ እንታይ ጌርና? ተወሊድና ከም ብሓድሽ። እግዚኣብሔር ይባረኽ። ንህያውን ዘይበርስ ተስፋን ከም ብሓድሽ ከም ዝተወለድና ብትንሳኤ ጎይታ የሱስ ከኣ ምዕራፍ 1 ቁጽሪ 3 ቀዳማይ ጴጥሮስ ነግረና። ስለዚ እቲ ወንጌል መንግስቲ ሃዋርያ ጎይታ ዝሰበኾ ወንጌል መንግስቲ እዩ። እቶም ሃዋርያት ድማ ልክዕ ከምቲ ጎይታ ዝሰበኾ እቲ ወንጌል መንግስቲ መቐጸልታ ሃዋርያት እዮም ንሶም። ንሕና ከኣ መቐጸልታ እቶም ሃዋርያት፣ መቐጸልታ ጎይታ እዮም። ንሕና ድማ ትምህርቲ ሃዋርያት ዘለና፣ ምህሮ ሃዋርያት ዘለና፣ መልእኽቲ ሃዋርያት ዘለና። ኣሜን። ንሕና ንሰብኮ ነንብቦ መጽሓፍ እንታይ? ናይ ሃዋርያት መልእኽቲ። ኣብዚ ናይ ሓድሽ ኪዳን ኩሉ ናይ ቃላት ናይ መን እዩ? ሃዋርያት እዮም ጽሒፎም። ኩሉ እንታይ እዩ? ቃል ሃዋርያት እዩ። ኣምላኽ ይመስገን። ንሕና ድማ ነዚ ናይ ቃል ሃዋርያት ከኣ ናይ ጎይታ ቃል ምዃኑ ኢና ንኣምን። ንዕኡ ኸኣ እንታይ ንገብሮ ኣለና? ኩሉ ሰንበት ሰንበት ንሰብኮ፣ ኣብ በቤትና ንሰብኮ፣ ኣብ ገገዛና ኸኣ ነንብቦ ኣለና። ቃል መንግስቲ ክንሰምዕ ኢና ንውዕል። ቃል መንግስቲ ኢና ነንብብ። ቃል መንግስቲ ኢና ንሓድሕድና ንካፈል። እግዚኣብሔር ይባረኽ። ስለዚ እዚ ብህያውን ዘይጠፍእን ዘርኢ ዝተወለድናሉ ወንጌል መንግስቲ እዩ። ጎይታ የሱስ ተሪኢኹሞ ምዕራፍ 9 እንታይ ኢልዎም? መንግስቲ ኣምላኽ ክሰብኩ ንሕሙማት ከሕውዩ ኸኣ ለኣኾም ይብለና። እንደገና ምዕራፍ 9 ቁጽሪ 11 ኸኣ ኣብታ ሉቃስ፣ እቶም ህዝቢ ኸኣ ሰሚዖም ሰዓብዎ፣ ንሱ ድማ ተቐበሎም፣ ብናይ መንግስቲ ኣምላኽ ከኣ ነገሮም፣ ምሕዋይ ንዘድልዮም እውን ኣሕወዮም ይብለና። እንታይ ነገሮም ይብለና? ብናይ መንግስቲ ኣምላኽ ከኣ ነገሮም። ጎይታና የሱስ ንሃዋርያት እንታይ ኢልዎም? ኣብ ሰማይን ኣብ ምድርን ስልጣን ተዋሂብኒ እሞ ዝኣዘዝኩኹም ኩሉ ክሕልዉ ከዓ እንዳምሃርኩም ንኩሎም ኣህዛብ ብስም ኣቦን መንፈስ ቅዱስ እናጠመቕኩም ደቂ መዛሙርተይ ግበርዎም። ስለዚ ሃዋርያት ንኩሎም ኣህዛብ እንታይ እዮም ዝምህሮም ነይሮም? ጎይታ ዝኣዘዞም እዮም ምሂሮሞም። ጎይታ ዝምሃሮም እዮም ምሂሮም። ኣብቲ ወንጌላት ዘሎ ብምሉእ እሲ እቶም ሃዋርያት እንታይ ገይሮሞ? ኣብ ኩሉ ምድሪ ዘሪኦሞ ኣምላኽ ይመስገን። ስጋብ ወሰን ምድሪ እንታይ ገይሮሞ? ካብ የሩሳሌም ጀሚረ ስጋብ ኢሌሪኮን ነቲ ወንጌል ሰበኽኩ ኢሉ ጳውሎስ። ስጋብ ወሰን ምድሪ፣ ስጋብ ኤሽያ፣ ስጋብ ኤውሮጳ፣ ስጋብ ኣፍሪቃ፣ ስጋብ ኣሜሪካ፣ ስጋብ ወሰን ምድሪ እንታይ ገይሩ ቃል ኣምላኽ? ተዘርጊሑ። እቲ ኣባኻትኩም ዝተሰበኸ ቃል ኣምላኽ እዩ። እንዳ ዓበየን እንዳ ፍሬን ከዓ ዝኸይድ ዘሎ ኢልዎ። እግዚኣብሔር ይባረኽ። ቃል ኣምላኽ እንታይ እንዳገበረ ዝኸይድ? እንዳ ዓበየ፣ እንዳ ፈረ፣ እንዳተዘርግሐ። ሃሌሉያ! ስጋብ ወሰን ምድሪ። ጎይታ የሱስ ንሃዋርያት እንታይ ገይሮም እዩ? መርሖ መንግስተ ሰማያት ከዓ ሂብዎም እዩ። ንጴጥሮስ ሂብዎ ወይ ከዓ እንታ ማሕበር ምዕራፍ 16 ቁጥሪ 19 መርሖታት መንግስተ ሰማያት ክህበካ እዩ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እስር ክኸውን እዩ፣ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ። ስለዚ ጴጥሮስ እንታይ ተቐቢሉ እዩ? መፋትሕ ተቐቢሉ እዩ። መርሖታት እዩ ዘሎ። መርሖ ዘይኮነሲ መርሖታት ኢሉ ኣምላኽ ይመስገን። ስለዚ እዚ ሃዋርያ እዚ ወንጌል ክሰብኽ ከሎሲ መርሖ መንግስቲ ሰማያት ኣላቶ። ኣምላኽ ይመስገን። ኣሜን። ቃል መንግስቲ፣ ቃልታ መንግስቲ እዩ ዝእውጅ ዘሎ። ቃል መንግስቲ እዩ ዝነግር። እቲ ጎይታ ዝኣዘዘ እዩ መስኽ። ናቶም ቃል የብሎምን። ናይቲ ዝምሃሮም ናይ ጎይታ ቃል እዩ ዘለዎም። ኣምላኽ ይመስገን። ሓደ ግዜ ሃዋርያት በየናይ ስልጣን ኢኹም ትገብሩ ዘለኹም ኢሎም፣ ሓቀይ? ብስም የሱስ። ሓቀይ? የሱስ እዩ ስልጣን ሂቦ። ናይ ከምዚ ኣውቶሪቲስ ካብ ቤት ጽሕፈት ኣይኮነን ኣምጺኦም መሰብ። ካብ ሰማይ ተዋሂቦ። ጎይታ ይባረኽ። ንሶም ድማ ክሰብኩ ከለዉ እግዚኣብሔር ይመስገን ኣቱም ሰባት ኢሎም ከይትሰብኩ ምስ በሎምሲ ንዓኻትኩም ዶ ንኣምላኽ ምእዛዝ ይበልጽ? ኣምላኽ እዩ ኣዚዝዎም ከምኡ ክገብሩ። ሕሙም ክሕዊ ጎይታ እዩ ኣዚዝዎም። ምዉት ክተስኡ ጎይታ እዩ ኣዚዝዎም። ቆራይ ደው ከብልዎ ጎይታ እዩ ኣዚዝዎም። ወንጌል መንግስቲ ንኩሉ ሰብ ክነግርዎ መን እዩ ጎይታ? መን ኣዚዝዎም? ጎይታ። ሞትን ትንሳኤን ክሰብኩ መን ኣዚዝዎም? ጎይታ። ስለዚ ንዓኻትኩም ዶ ንኣምላኽ ምእዛዝ ይሓይሽ? ባዕላትኩም ፍረዱ ኢሎሞ። ጎይታ ይባረኽ። ስለዚ እቲ መርሖ መንግስቲ ሰማያት ምስ ተዋህቡ ከዓ እግዚኣብሔር ይባረኽ። ንኩሎም ዝኣመነ ዘበለ ናበይ ዝመጽእ? ዝኣመነ ተጠምቀ ክገብር እዩ። ክድሕን እዩ። ንኽትኣምን ንኽጥመቕ እንታይ የድልየካ? ቃል መንግስቲ ክሰምዕ ኣለካ። ከይኣመንካ ኣይትድሕንን ኢኻ፣ ሓቂ? እምነት ካብ ምስማዕ ኢሉ መጽሓፍ ቅዱስ 1:17 ናይ ሮሜ። እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ። እስኪ ከነንብባ ኢና እሳ። ከይሰማዕና ክንድሕን ከም ዘይንኽእል ኣብኡ ዘረባ ኣሎ። እቲ ቁጽሪ 18 ጀሚራ ተሪእናያ። ቁጽሪ 17 መጀመርታ፣ እምበኣርሲ እምነት ካብ ምስማዓ፣ ምስማዕ እውን ብቓል ክርስቶስ ኢሉ። ኣነ ግና ከቶ ደኣ ኣይሰምዑን እዮም እብል ኣለኹ። ደሃዮም ናብ ኩላ ምድሪ ወጸ፣ ቃሎም ከኣ ክሳዕ ወሰን ዓለም በጽሐ። ብሓቂ እባ ሰሚዖም። ኣነ ግና እስራኤል ከምኡ ኣይፈልጥን እዩ እብል ኣለኹ። ቅድም ሙሴ ኣነ ህዝቢ ኣይኮንኩን ከቕንኦም እየ ይብል ኢሉ። ሽዑ ብዘይ ሰባኺ ከመይ ኢሎም ክሰምዑ ተባሂሎም? ያ፣ ቁጽሪ 14 እያ፣ ይቕሬታ። ናብዚኣ እየ ደልየ። ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ? ብዘይ ሰባኽስ ከመይ ኢሎም ገይሮም ክሰምዑ ኢሉ ኣምላኽ ይመስገን። ብዘይ ሰባኽሲ ከመይ ገይሮም ክሰምዑ? ሽዑ እንታይ ኢሉ? ከመዮ ኣእጋር እቶም ሰናይ ዘበስሩ ክንደይ ጽብቕ ዝብል ጽሑፍ እንተ ዘይተላእኩስ ከመይ ገይሮም ክሰብኩ እዮም? ስለዚ እታ ልኡኽ ትብል ዘላ ሃዋርያ ማለት እዩ። ሃዋርያ ማለት ትርጉማ ልኡኽ፣ ከያዲ፣ ተጓዓዚ፣ ጽቡቕ ኣእጋር ዘለዎ ማለት እዩ። ስለዚ እዚኦም ዝሰብኹልካ ከዓ እንታይ ትገብር? ትኣምን። እምነት ካብ ምስማዕ፣ ምስማዕ ከዓ ብቓል ክርስቶስ። ብልብኻ የሱስ ጎይታ ምዃኑ ተኣመንካ፣ ብልብኻ የሱስ ክርስቶስ ጎይታ ምዃኑ ተኣመንካ፣ ብኣፍካ እውን ተመስከርካ፣ ክትድሕን ኢኻ ኢሉ። ሓቀይ? እቲ ትኣምኖ ትሰምዖ ሲ እንታይ እዩ እዚ? እቲ ንሕና ንሰብኮ ቃል እምነት ኢልዎ ጳውሎስ። እቲ ቃል ድማ ኣብ ኣፍካ፣ ኣብ ጥቓኻ፣ ቀረባኻ እዩ፣ ርሑቕ ኣይኮነን። እቲ ዝሰብኮ፣ እቲ ቃል ድማ እንታይ ኢሎ? እቲ ንሕና ንሰብኮ ቃል እምነት እዩ። ስለዚ እቲ ሃዋርያት ዝሰበኽዎ እንታይ እሱ? ናይ እምነትካ ቤዚክ እዩ። ኣሜን። ንሓድሕድና ኣብ ዘለና ነፍሲ ወከፍና ብምንታይ ኢና መጺና? ብቓል ወንጌል ኢና መጺና። ብቓል ጎይታ ብኣሕዋትና እንዳለኣኸ፣ ሰባት እንዳለኣኸ እዩ ኣድሒንና። ንሕና ዝደሓና ቃል መንግስቲ ብመን ሰሚዕና? በቶም ናይ ጎይታ ኣገልገልቲ ኢና ሰሚዕናዮ። ጎይታ ይባረኽ። ስለዚ ቃል መንግስቲ ሰሚዕና ድሒንና፣ እግዚኣብሔር ይባረኽ። ብህያውን ዘርኣም ዝነብር ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እተወለድኩም ኢልና። ድማ ኣብ ያዕቆብ ምዕራፍ 1 ቁጽሪ 18 በኹሪ ፍጥረቱ ክንከውን ኢሉ ከም ፍቓዱ ብቓል ሓቂ ዝወለደና ኢሉ። ኣምላኽ ይመስገን። ብምንታይ ወሊድና? ብቓል ሓቂ። ነፍሲ ወከፍ ዳግም እንታይ ተወሊድና? ብቓል ሓቂ። እዚ ቃል ሓቂ ኸ ሃዋርያትን ነቢያትን ዝሰበኽዎ ወንጌል እዩ። ኣምላኽ ይመስገን። ሃሌሉያ። ስሙ ንዘለኣለም ይባረኽ። ኢየሱስ ጎይታ እዩ። ሃሌሉያ። እንተሪኢኹሞ፣ ኣብ ዮሃንስ ምዕራፍ 3 ጎይታ የሱስ ቃል መንግስቲ ክነግሮ ከሎ ኒቆዲሞስ፣ ጎይታ ዝሰበኾ ብምሉእ ቃል መንግስቲ እዩ። ነቶም ክድሕኑ ዝግብኦም ሰብኮምስ ቃል መንግስቲ እዩ ዝነግሮም ነይሩ። ኒቆዲሞስ ድማ ወንጌል እናገሮ ከሎ የሱስ እንታይ ኢሉ? የሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል የልቦን፣ ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ። ኣስዒቡ ቁጽሪ 5 ወሪዱ ድማ የሱስ መለሰ፣ ብሓቂ እብለካ ኣለኹ፣ ካብ ማይን ካብ መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ናብታ መንግስቲ ኣምላኽ ሲ ተወሊድካ ኢኻ ክትኣቱ። ኣካል እታ መንግስቲ ሲ ክትከውን እንተኾንካ ብቓል ሓቂ፣ ብቓል መንግስቲ ክትገብር ኣለካ፣ ክትውለድ ኣለካ። ካብ ማይን ካብ መንፈስን ዝብሎ ዘሎ እዚ ካብ ቃል ኣምላኽ ኢኻ ትውለድ። እቲ ማይ ኢሎ ዘሎ እንታይ መጽሓፍ ቅዱስ ዝብሎ? ጽሩይ ማይ ክነጽገልኩም እየ፣ ካብ ጣዖታት ከጽርየኩም እየ። ሓቂ ማይ መብዛሕትኡ ግዜ እንታይ እዩ ዝምስል? ንቃል ኣምላኽ እዩ ዝምስሎ ማለት እዩ። ኣሜን። ጽሩይ ማይ ክነጽገልኩም እየ፣ ካብ ጣዖታት ከንጽሃኩም እየ፣ ናይ እምኒ ልቢ ውፅኢ ከዓ ናይ ስጋ ልቢ ከእትወልኩም እየ ኢሉ። ቅድም እንታይ እዩ ዝጸገልካ? ማይ። እዚ ማይ እንታይ እዩ? ጨብ ዘብለካ ቃል ኣምላኽ እዩ። ካብ ጣዖታት ቃል ኣምላኽ የጽርየካ። ጎይታ ይባረኽ። መንፈስ ድማ መንፈስ ቅዱስ። እቲ ቃል ምስቲ መንፈስ እዩ ዝዓይ። እቲ መንፈስ ብሓቂ ምስ መጸሲ ንዓለም ብዛዕባ ሓጢኣታ ክረትዓ እዩ። ወንጌል ክነግረካ ከሎ፣ እቲ ቃል ክነግረካ ከሎ፣ ትርታዕ ዘለኻ ቃል ፕላስ መንፈስ። ጎይታ ኢሉ፣ እዘን ቃላት እዚአን ህይወትን መንፈስን ከኣ እዩ። ስለዚ እተን ቃላት እንታይ እየን? መንፈስን ህይወትን እየን ዝኾናኻ ማለት እዩ። እግዚኣብሔር ዝተባረኸ ይኹን። ስለዚ ቃል ወንጌል እንተነገርና ድማ እንታይ ኢሉ? ቆሎሴ ምዕራፍ 1:13፣ ካብ ስልጣን ጸልማት ዘውፅኣና ናብ መንግስቲ ፍቕሪ ወዱ እውን ዘእተወና። እግዚኣብሔር ይባረኽ። ካብ ስልጣን ጸልማት እንታይ ጌርና ማለት? ቃል መንግስቲ እንታይ ጌርና? መንዚዕ ውፂና። ካብቲ ጸልማት ዘበል እንታይ ጌርና? ጎይታ ይባረኽ። ወፂእና። ኣምላኽና ዝተባረኸን ዝተመስገነን ይኹን። መንግስቲ ኣምላኽ ብሓይሊ እምበር ብዘረባ ኣይኮነት ኢሉ። እታ መንግስቲ ኣምላኽ ሲ ብሓይሊ እያ ትዓይ። ኣጽዋር ውግእና ጽኑዕ ዕርታት ንምፍራስ መንፈሳዊ እምበር ስጋዊ ኣይኮነን። ብኡ ኸዓ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዘበለ ኩሉ እንዳፍረስና ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና ኢሉ። ኣየናይ ቃል እግዚኣብሔር ይባረኽ። ኣጽዋር ውግእና ጽኑዕ ዕርታት ንምፍራስ ብርቱዕ እምበር ስጋዊ ኣይኮነን። ብኡ ጌርና ኸዓ ኢሉ። እንታይ እዩ ሕጂ? ወንጌል እዩ። ኣምላኽ ይመስገን። ናትና ኣጽዋር ውግእ እንታይ እዩ? ኣጽዋር ውግእ ምዕራፍ 16 ተሪኢኹሞ ሲ ናይ እምነት ሰይፍና መን እዩ? ቃል ኣምላኽ እዩ። ኣጽዋር ውግእና ብምሉእ እንታይ እዩ? ቃል ኣምላኽ እዩ። ኣምላኽ ይመስገን። ስለዚ በዚ ቃል እዚ ጌርና ከዓ ንመንግስቲ ሰይጣን እንታይ ገብራ? ነዕንዋ። ንሓደ ሰብ ኣብ ጸልማት ዘሎ ኣብ መንግስቲ ኣምላኽ ዘየለ ሰብ ብምሉእ ርእሱ ብምንታይ ከም ዘሎ? ብፊሎዞፊ፣ ብሃይማኖት፣ ብጣዖታት፣ ብኮንቶ መንቲ መሊኡ ዘሎ። ሰይጣን ሲ ጽኑዕ ዕርታት እዩ ዝፈጥረሉ ንሰብ፣ ሓሳባት እዩ ዝመልኦ። ዘመኑ ሙሉእ ብዛዕባ ኣምላኽ ጌጋ ርድኢት ዘለዎ። ብዘይካ ቃል ኣምላኽ ዝብሎ ርድኢት ሃልይዎ ሰብ ኣብ ጸልማት እዩ ዘሎ። ስለዚ ነዚ ኣብ ጸልማት ዘሎ ሰብ ኣእምሮኡ ዝተበላሸወ፣ ኣእምሮኡ ዝደንቆረ ድማ መን እዩ ዘሕውዮ? ቃል መንግስቲ ዘለዎ። ኣምላኽ ይመስገን። ኣጽዋር ውግእና ሲ ጽኑዕ ዕርታት ምፍራስ ብርቱዕ እምበር ስጋዊ ኣይኮነን። ስለዚ ድማ እንታይ ኢሉ? መንግስቲ ኣምላኽ እዩ ብሓይሊ እምበር ብዘረባ ኣይኮነትን ዘላ እሞ፣ ጎይታ እንተፈቐዶስ ቀልጢፈ ናባኻትኩም ክመጽእ እየ፣ ሽዑ ሓይልቶም ንፉሓት ክፈልጥ እየ እምበር ቃሎም ኣይኮነን እናበለ፣ እታ መንግስቲ ኣምላኽ ድማ ብሓይሊ እንታይ ትገብር ኣላ ኢልዋ? ትደፍእ ኣላ። ጳውሎስ ድማ እንታይ ይብል ኣሎ? መንግስቲ ኣምላኽ ብሓይሊ እያ ይብል ኣሎ። ኣምላኽ ይመስገን። ኣሜን። ስለዚ እዚ ቃል መንግስቲ እዚ ብርቱዕ እዩ። ኣጽዋር ውግእና ወንጌል፣ ወንጌል ድማ ጽኑዕ ዕርዲ ንምፍራስ ብርቱዕ እዩ። ምስ ፍልጠት ኣምላኽ ዝጻረር ዘበለ፣ ልዕል ዘበለ ፊሎዞፊ፣ ሪሊጅን፣ ካልቸር፣ ትራዲሽን፣ ዋትኤቨር፣ በብዓይነቱ ፍልስፍና ናይ ሰብ ዝፈርስ ብምንታይ? ብቓል ኣምላኽ። ክንደይ ሰባት ካብቲ ሓሳብ ርእሶም ዝወፁ ብቓል ኣምላኽ እዩ። ካብቲ ጸልማቶም ዝበርሃሎም ዝወግሓሎም ብመን እዩ? ብቓል ኣምላኽ እዩ። ንገዛ ርእስና ብምሉእና ብኣሽሓት ዓመታት ዝነበሩ ሃይማኖት ተታሒዝና ነርና። ሓቀይ? ኦርቶዶክስ ክበሃል ከሎ ክንደይ ዓመት ኣሎ? ካልቸር ኮይኑ፣ ትራዲሽን ኮይኑ ገዚእና ኣጸልሚትና ዝነበረ እዩ። እቲ ናይ ሃይማኖት ማለት እዩ። ምስቲ መጽሓፍ ቅዱስ ዝጻረር ፍልጠት እዩ ከዓ ማለት እዩ። እዚ እንድሕር ንብለሉ ይኮናን። ናይ ኣቦታትና እንዳበልና ነቀባጥረሉ ኢና። እ? ሓቂ እዩ? ገዚእና ኣብ ጸልማት ነርና፣ ኣብ ኦርቶዶክስ ከለና። ተዋህዶ ከለና ኣብ ጸልማትን ድነሞት ኢና ነርና። ኣይደሓናን ነርና። ከምኣተን ንሞት ነርና፣ ገሃነም ኣተና ነርና ማለት እዩ። ስለዚ ጎይታ ግን ቃል ምስ ሰማዕና፣ ቃል መንግስቲ ኢና ሰሚዕና፣ ቃል ወንጌልና ተቐቢልና። ኣምላኽ ይመስገን፣ ኣሜን። እዚ ወንጌል እዚ ከዓ እንታይ ጌርና? ካብ ጸልማትን ድነሞትን ኣውፂእና፣ ድሒንና፣ ህይወት ተቐቢልና። ንነፍሲ ወከፍ ኣሕዋትና ከዓ እዚ ንሕና ዝሰማዕናዮ ንነግሮም፣ ንሰብኮም። ጎይታ ይባረክ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስቲ ሰማያት ብሓይሊ ትደፍእ ኣላ። እግዚኣብሔር ይባረክ። እታ መንግስቲ ኣምላኽ ክትደፍእ ከላ ድማ ገለ ገለ ዝተወሰነ ክንርኢ እሞ ድሕሪኡ ክንውዲና። እግዚኣብሔር ይባረክ። እንታይ ኢሉ? ጎይታና የሱስ ክርስቶስ ወንጌል መንግስቲ እናሰበኸ፣ ወንጌል መንግስቲ እናኣወጀ ክመጽእ ከሎ ኣብ ምዕራፍ 11 ናይ ማቴዎስ፣ ሶሪ፣ ምዕራፍ 12 ክብል እየ፣ 12 ማቴዎስ ምስ በጽሐሲ ኣነ ኢሎም ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እንሃ መንግስቲ ኣምላኽ ናባኻትኩም መጸት። እታ መንግስቲ ሲ ህላውነት ኣለዋ፣ ፕረዘንስ ኣለዋ። ንሳ ክትመጽእ ከላ ጋኔን ይውጭጭ። ንሳ ክትመጽእ ከላ ሕሙም ይሓዊ፣ ምዉት ይትስእ። የሱስ ክመጽእ ከሎ ብባዕሎም ምስ ረኣዮ እቲ ጋኔን እንታይ ኢሉ ኣብ ገርጌሶን? ኣብዘይ ሰዓት ንኽጥፋእና መድሓኒት ወጭጮም። እግዚኣብሔር ይባረክ። ውጭጭጭ ኢሎም። ዋይ? የሱስ ክርስቶስ ቅብኣት ተመሊኡ፣ ሓይሊ ተመሊኡ፣ ስልጣን ሒዙ ዝመጽእ ዘሎ። ኣብ ቅድሚ ሰይጣን ምውፃእ ዝዓበየ ጋኔን ትፈልጡ ዶ? No one። ካብ ዝዓበየ ስጋብ ዝነኣሰ ጋኔን ብሽም የሱስ ይወፅእ፣ ይእዘዝ፣ ይንብርከኽ። ጸላእትኻስ ዓብዪ ምዃንካ ይፈልጡ ኢሉ። ሳላ ዕቤት ስልጣንካ ከዓ እንዳቀባጠሩ ይግዝኡኻ ኢሉ። እግዚኣብሔር ይባረክ። ስለዚ ጎይታ የሱስ ክርስቶስ ቅድም ነቲ ሓያል ከይኣሰረ ናብ ቤት እቲ ኣትዩ ኣቑሑኡ ክብዝብዝ ዝኽእል መን ኣሎ እናበለ ብዛዕባ ናብ ቤት ሰይጣን ኣትዩ ከም ዝብዝብዛ እዩ ዝዛረብ ዘሎ ማለት እዩ። ነቲ ሓያል ዝብሎ ሰይጣን እዩ ዘሎ። ነዚ ከዓ እንታይ ይገብሮ? ቃል መንግስቲ ክእወጅ ከሎ እንታይ ይገብሮ ማለት እዩ? ኣጋንንቲ ይወፁ፣ ማእሰሪኦም ይፍታሕ። ሰይጣን እዩ። ብፍላይ እቲ ሕማም ጋኔን ዝብሎ ኣብዚ ናይ ሓድሽ ኪዳን ብምሉእ ጋኔን እዩ። ኣብ 10 ናይ እስከ ነንብባ እዚኣ ግብሪ ሃዋርያት 10 ጴጥሮስ ክምስክር ከሎ ብዛዕባ ኣብ ቤት ቆርኔሌዎስ። እግዚኣብሔር ይመስገን። ካብ ቁፅሪ፣ እቲ ድሕሪታ ዮሃንስ ሰበኻ ጥምቀት ካብ ገሊላ ጀሚሩ ናብ ኩላ ሂላ ዝበፅሐ ቃል ማለት ኢሉ ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እንዳዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም። እንታይ ዝገበሮም? ሰይጣን ዝሰዓሮም። እንዳዘረ ጎይታ የሱስ ክፍውስ ከሎ፣ እንዳዘረ ክሕዊ ከሎ እግዚኣብሔር ይባረክ። ነቶም ሰይጣን ዝሰዓሮም ሲ ይሕውዮም ነይሩ። ስለዚ ዑረት፣ ለምፂ መብዛሕትኡ እንተሪኢኹሞ፣ እንድሕር ኳልኩሌት ጌርኩሞ ናይ ኣጋንንቲ ዕዮ እዩ ማለት እዩ። እግዚኣብሔር ይባረክ። ሃሌሉያ። ኣብኡ ኢሉ ብዘሎ ምልኣትን መለኮትን ብስጋ ሓዲርዎ እዩ። ንሱ ርእሲ ኩሉ ሕልቅነትን ስልጣናትን እዩ እሞ ንስኻትኩም እውን ብኡ ተመሊእኹም ኣለኹም ኢሉ። ሽዑ 15 ወሪዱ ድማ ነቶም ሕልቅነትን ስልጣናትን ኣፅዋሮም ገፊፉ ብኡ እንዳፈከረሎም ብግልፂ ኣስተሓፍሮም ኢሉ። ሃሌሉያ። እግዚኣብሔር ይባረክ። ጎይታ ወንጌል መንግስቲ ክእወጅ ከሎ እንታይ ኢሉ? ምዕራፍ 24 እቲ ወንጌል መንግስቲ ከዓ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኺ ሽዑ መወዳእታ ክኸውን እዩ። እዚ ወንጌል መንግስቲ እምበኣር ኣሕዋተይ ከምቲ ጎይታ የሱስ እቲ ቃል እዩ። እቲ ምዕራፍ 10 እዛ ዘንበብና እንታይ ይብሎ ኣብዚ? እቲ ድሕሪ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ከዓ ናብ ኩላ ሂዳ ዝበፅሐ እንታይ? ናብ ኩላ ሂዳ ዝበፅሐ ቃል። እቲ ቃል እዩ። እግዚኣብሔር ይባረክ። የሱስ ክርስቶስ እዩ ኣብ ምዕራፍ 8 ናይ ማቴዎስ ብቃሉ መናፍስቲ ኣውፀ ይብለና። ስለዚ የሱስ ክርስቶስ ብዘሎ ምልኣት መለኮት ብስጋ ሓዲርዎ ኣሎ፣ ንስኻትኩም ድማ ብኡ ተመሊእኹም ኣለኹም። በዚ ዓብ የሱስ ሰማይን ምድርን ስልጣን ዘለዎ፣ መርሖሞትን ሲኦልን ዘለዎ እግዚኣብሔር ኣቦኡ ድማ ልዕል ዝበለ ስም ዝሃቦ፣ ነቲ ሕልፊ ዘለዎ ዓብዪ ሓይሊ ድማ ነታ ማሕበር ዝወፍያ፣ እታ ማሕበር ብመን ተመሊኣ ኣላ? ብኡ ተመሊኣ ኣላ። ሳምቢ ብመን ተመሊእኻ ኣለኻ? ብኡ ተመሊእኻ ኣለኻ። ጆሲ ሓውና ገለ ብኡ ተመሊኡ ኣሎ። ነፍሲ ወከፍና በብስማትና ነእትወሉ። ብምንታይ ተመሊኣ ኣለና? ብኡ ተመሊእኩም ኣለኹም። እግዚኣብሔር ይባረክ። ስለዚ ጎይታ ንሱ ቃል መንግስቲ ክንሰብኽ እዩ ዝደልየና። እዛ መንግስቲ እዚኣ ንዓኣ እታ ብፍላይ ኣብ ምዕራፍ 12 ተሪኢኹማ ሰይጣን መንግስቲ ኣላቶ። ከይነውሓና እዚ ኩሉ ክኸይድ ኣይክእል፣ ግን ቁርፅ ቁርፅ ኣቢለ ከርእየኩም እየ። ኣብ ምዕራፍ 12 ናይ 25 ርኢና፣ የሱስ ሓሳቡ ፈሊጡ በሎም፣ ንሓድሕዳ ተፈላለየት ኩላ መንግስቲ ትዓኑ፣ ንሓድሕድና ተፈላለየት ከተማ ወይስ ቤት ድማ ኣይትነብርን እያ። ሰይጣን ንሰይጣን ካብ ዘውፅኦ ሲ ንሓድሕዳ ተፈላለየት፣ እታ መንግስቲ ደኣኸ ከመይ ኢላ እንታይ እታ መንግስቱ ሰይጣን ሳላቶ ማለት እዩ። መንግስቲ ኣላቶ። ብፍላይ ኣብዚ ንነጋንንቲ ብሓለቃ ጋንንቲ ብብኤል ዘቡል ንሰይጣን የውፅኦ ኣሎ ኢሎም። ሽዑ ጎይታ ሰይጣን ከመይ ገይሩ ከውፅኦ ይኽእል ኢሎም። ኣነ እኮ ከምኡ ተገበርኩስ ደቅኹም ናብ ምንታይ የውፅኦም ኣሎ ኢሎም ማለት እዩ። ሕጂ እንታይ ኢልዎ ኣሎ ግን በቲ ሓደ ግን ሰይጣን መንግስቲ ከም ዘላቶ ጎይታ ይነግረና ኣሎ፣ ይነግረና ኣሎ። ኣብ ምዕራፍ 12 ከዓ እንታይ ኢልና? ፍርዲ እዛ ዓለም እዚኣ በፅሐ፣ ገዛኢ እዛ ዓለም እዚኣ ከነወፃኢ ተደርበየ። ሕጂ ገዛኢ መን? እዛ ዓለም እዚኣ። እዛ ዓለም እዚኣ ከምዚ ዓይነት መልክዕ ኣዝያ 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 ርኽሰት ዝመልአት፣ ዓመፃ ዝመልአት፣ ሓጢኣት ዝመልአት ኮይና ዘላ ቀዳማይ ተሓታቲ ጋኔን እዩ፣ ሰይጣን። ሰይጣን እዩ ዲፎርም ገይርዋ ዘሎ፣ ሰይጣን እዩ ኣባላሽዋ ዘሎ ማለት እዩ። ሰይጣን ሲ እዚ ኩሉ ክፍኣት እሱ እዩ ዝምህዞ። በቃ ድሕሪ ኩሉ ሲስተም፣ ድሕሪ ኩሉ ክፍኣታዊ ነገር፣ ብፍላይ ነገስታት እንተሪኢኹሞም፣ ኣብነት ክንወስድ ንኽእል ኢና። ናይ ባቢሎን ነገስታት ሲ ናብኮናፀር ተሪኢኹሞ ንኣብነት ማለት እዩ። ብጠንቆልቲ ዝኣቱን ዝወፅን ጠንቆልቲ ገይሩ እዩ ዓዲ ዘመሓድሮ። ዘማኽርዎ ንሶም፣ እቶም ካውንስለራት መን እዮም ነይሮም? እቶም ኣማኸርቲ ናይቲ ንጉስ መን እዮም ነይሮም? ጠቢባን ናይ ባቢሎን ጠንቆልቲ እዮም ነይሮም። ኣብ ምዕራፍ 2 ናይ ዳንኤል ንሪኦም ሓቀይ ጠንቆልቲ ግብፂ ፈርዖን ንሙሴ ኮይኖም ዝቃለስዎ ዝገዳደርዎ ዝነበሩ ንኣገልገልቲ ፈርዖን ኮይኖም መን እዮም ነይሮም? ጠንቆልቲ ግብፂ ይብሎም መፅሓፍ ቅዱስ። ሕጂ ከምኡ ድማ ኣብ ኤርትራ ኣብ ኢትዮጵያ ድሕሪ እዚ ኩሉ ክፍኣት፣ ድሕሪ እዚ ኩሉ ኲናት፣ ድሕሪ ኩሉ እዚ ሰይጣናዊ ነገር ሰይጣን ኣሎ። ብዘላ ዓለምስ በቲ እኩይ ተገይራ ኣላ፣ ተታሒዛ ኣላ። ሰይጣን ክጥቀም ከሎ ከዓ ብፍላይ ኣብ 14 ናይ ኣታ ብሩህ ኮኸብ ወዲ ወጋሕታ ሉሲፌር እናበለ ምዕራፍ 14 ክገልጾ ከሎ ናይ ኢሳያስ ተሪእና ንባቢሎን እዩ ዝጅምር። ብባቢሎን፣ ናይ ባቢሎን ጭካነ፣ ናይ ባቢሎን ንእስራኤል ክማርኽዎም ከለዉ ንባቢሎን እዩ ዝገልጾ። ድሓር ግን ውርድ ኢሉ ግን ኣየ ኣታ ብሩህ ኮኸብ ወዲ ወጋሕታ እናበለ ናብ ሉሲፈር ናብ መን ይመጽእ? ናብቲ ሰይጣን ይመጽእ። ብሩህ ኮኸብ ወዲ ወጋሕታ ኢሎ ዘሎ ምዕራፍ 9 ናይ ራእይ ዮሃንስ እንታይ ይብለና? ካብ ሰማይ ድማ ኮኸብ ተደርበየልና። እቲ ኮኸብ ተደርቢ ዘሎ መን እዩ? ሰይጣን እዩ። እቲ ኮኸብ ኢሎ ዘሎ ኣብ ምዕራፍ 14 ድማ መን እዩ? ሰይጣን እዩ። ኣብ 14 ኢሳያስ ዘሎ። ኣብ ምዕራፍ 38 ናይ ኢዮብ ድማ እግዚኣብሔር ንምድሪ ክስርታ ከሎሲ እቶም ከዋኽብቲ ደቂ ኣምላኽ እንታይ ይገብሩ ነይሮም? ንኣምላኽ ኣመስግኑ ነይሮም። እቶም ከዋኽብቲ እንተሪኢኹሞም ድሕሪ ኣርባዕተ መዓልቲ እዮም ተፈጢሮም። እቶም ናይ ኣክቹዋል ከዋኽብቲ እዚኦም ማለት እዩ። እቶም መላእኽቲ ኢሎም ዘሎ ግን ምድሪ ቅድሚ ምፍጣራ እንታይ ነይሮም? ከዋኽብቲ ነይሮም። እግዚኣብሔር ይመስገን። ስለዚ ሰይጣን መንግስቲ ኣላቶ። እዛ መንግስቲ እዚኣ ከዓ ሞት፣ ሕማም፣ ስቃይ፣ ጭንቀት፣ ውግእ፣ ወረ ውግእ፣ ኩሉ ዓይነት ክፍኣት ሰይጣን ተሓታቲ ማለት እዩ። ስለዚ ነዛ መንግስቲ እዚኣ ድማ ጎይታ የሱስ ክነፍርሳ፣ ነዛ መንግስቲ እዚኣ ድማ መወዳእታ ክንገብረላ ከዓ ኣምላኽ ንመና ተሲኡ? ንዓና ንማሕበር ኣምፂዋ። ንወዲ ኣምፂዎ፣ ወዱ ከዓ ንመን ኣምፂኡ? ንማሕበር ኣምፂኡ። ናትና ቀንዲ ስራሕ ሕጂ እምበኣር ወንጌል መንግስቲ ምንጋር እዩ። ወንጌል መንግስቲ ምእዋጅ፣ ንሰይጣን ከዓ መንግስታ ምግባር ምፍራስ። ጎይታ የሱስ ክርስቶስ እንታይ ይገብር ነይሩ? እንዳዞረ ሕሙማት እንዳሕወ ነቶም ሰይጣን ዝሰዓሩ እንታይ ይገብር ነይሩ? ይፈትሖም ነይሩ። እዛ ሰይጣን ዘጎበጣ ሰበይቲ ሲ መንፈስ ድኻም ምሽ ሓቀይ ጓል ኣብርሃም ክትፍታሕ ኣይግባኣን፣ ጓል ኣብርሃም ዶ ኣይኮነትን ኢሎ ነታ ጎባጥ ነበረት ሰበይቲ ማለት እዩ። ስለዚ መን ኣሲርዋ ነይሩ ንዓ? ሰይጣን። ኩሉ ማእሰርትን ድግምትን ጥንቆላን መን እዩ? ሰይጣን። ነቶም ሰይጣን ዝሰዓሮም ድማ ክነሕውዮም እዩ ጎይታ ልኢኽና ማለት እዩ። እንታይ ኢሎም? ሕሙማት ሓውዩ፣ ሙታታት ተስኡ፣ ስልጣን ክቦም ከሎ፣ ከፋንዎም ከሎ፣ ምዕራፍ 10 ናይ ሉቃስን ምዕራፍ 10 ናይ ማቴዎስን ተሪእና፣ ቃል መንግስቲ ክነግሩ፣ ሕሙማት ክሕውዩ፣ ሙታት ከተስኡ፣ ኣጋንንቲ ከውፅኡ ነጊሮም። ድሓር ኣብ ምዕራፍ 10 ከዓ እንዳተሓጎሱ መፅኡ እንታይ ኢሎም ንጎይታ? ጎይታ ኣጋንንቲ ብስምካ ተገዚኦምና ኢሎም። ኣጋንንቲ ስለ ዝተገዝእልኩም ዘይኮነ ግና ስምኩም ኣብ መዝገብ ህይወት ዝተፃሕፈ በዚ ተሓጎሱ እንዳበለ ይነግረና። ስለዚ ጎይታ ኣጋንንቲ ክነውፅእ ዝደልየና፣ ጎይታ እታ መንግስቲ ኣምላኽ ወንጌል መንግስቲ ኣብ ኩሉ ዓለም ክንሰብኽ እዩ ዝደልየና ማለት እዩ። እግዚኣብሔር ይባረኽ። ኣብ ራእይ ዮሃንስ ተሪኢኹሞ ድማ ምዕራፍ 12 ኣብ ሰማይ ከዓ ዓው ብዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳስ ኣሕዋትና ተደርብዩ እሞ ሕጂ ምድሓን፣ ስልጣን፣ መንግስቲ ናይ ኣምላኽና ኮይኑ፣ ምልኪ ከዓ ናይቲ ቅቡእ ኮይኑ ይብልና ማለት እዩ። መን እዮም ከምኡ ዝብሉ? ኣሕዋትና እዮም ዝብሉ፣ ሓቀይ? ደቂ ሰብ እዮም ማለት እዩ፣ መላእኽቲ ኣይኮነን። እቶም ዝዝምሩ ዘለዉ መን እዮም? ኦፍ ኮርስ፣ እቲ ውግእ ሚካኤል ምስ መላእኽቲ ኮይኑሲ ነቲ ገበል ምስ መላእኽቲ ገይሩ ገጢምዎ። ሰይጣን ድማ ካብ ላዕሊ ተደርበየ ኢሉ። እንደገና ከዓ መላእኽቲ ከዓ ምስኡ ሲሶ ዝኾኑ መላእኽቲ ገይሮም ተደርብዮም ኢሉ። ጎይታ የሱስ ከዓ ኢልና፣ ሰይጣን ከም መብረቕ ክወድቕ ከሎ ርኤኽዎ ኢሉ። ከምቲ ኮኾብ ካብ ላዕሊ ተደርበየ ምዕራፍ 9 ዘለሲ፣ ሰይጣን ድማ ጻሕ ኣቢሉ እግዚኣብሔር እንታይ ገይርዎ እዩ? ደርቢዎ እዩ። ኣምላኽ ይመስገን። ስለዚ እዚ ሰይጣን እዚ ድማ እንታይ እዮም ኢሎም ዝእውጅ ዘሎ እዞም ኣመንቲ ማለት እዩ? ተሪኹም ቁጽሪ 11 ሽዑ ሳላ ቃል ምስክሮምን ሳላ ደም እቲ ገንሸልን ሰዓሩ። ንህይወቶም ከዓ ክሳብ ሞት ኣየፍቀርዎን። እንታይ ገይሮሞ ሰይጣን? እቶም ቅዱሳን ማለት እዩ። እዚ ተሪኹሞ ናይ መወዳእታ ዘሎ ፋይናል ዘሎ ቅዱሳን እዮም እዚኦም፣ ደቂ ኣምላኽ። ሳላ ቃል ምስክሮም ሳላ ደም እቲ ገንሸል እንታይ ገይርዎ ኢልና? ሰዓሩ። ኣምላኽ ይመስገን። መላእኽቲ ኩሉ ግዜ ነቶም ንምድሓን ዝለኣኹ ኣገልገልቲ ናይ ቅዱሳን እዮም። መላእኽቲ ሲ እግዚኣብሔር ኣገልገልትና እዮም መላእኽቲ። መላእኽቲ መልእኽቲ ከብፅሑልናን ክመልሱልናን ማለት እዩ። ተሪኹሞ ምዕራፍ 1 45 ናይ ዮሃንስ፣ ሰማያት ተኸፊቱ መላእኽቲ ክወርዱን ክድይቡን ክትርእዩ ኢኹም ኢሉና። እግዚኣብሔር ይባረኽ። ስለዚ እቶም መላእኽቲ ብኡ ዘለዉ እንታይ እዩ ነይሩ? ኣብ ክንዳና ኮይኖም እንታይ ዝበሃሉ? ንሕና መንፈሳዊ ውግእ ክንዋጋእ ከለና እቶም መላእኽቲ ከዓ ዳይረክት እዮም ዝመፁ፣ ይዋግኡ። እግዚኣብሔር ይባረኽ። ስለዚ እዚ ድማ ኣብ መወዳእታ ሕጂ ንሕና ኢና ብጎይታ ብፅንዓት ሓይሉን በርትዑ። ቅልስናስ ምስ ሕልቅነት ስልጣናት ገዛእቲ ዓለም እዚኣ ምስ መናፍስቲ እከይ ደኣ እምበር ምስ ስጋን ደምን ኣይኮነን እዩ። ስለዚ ኣፅዋር ውግእና ክንለብስ ከም ዘለና መፅሓፍ ቅዱስ ከም ሓደ ዓብዪ ሰራዊት እዩ ንማሕበር ዝሪኣ። ብቐዳማይ ሳሚ ሓውና ከካፍልና ከሎሲ እዛ ተፍርሕ ማሕበር ኢልዋ። ሓቀይ? እዛ ከም መርዓት ከም ፀሓይ ፅብቕቲ፣ ከም ኮኸብ ድምቕቲ እናበለሲ ኣዝያ ተፍርሕ፣ ከም ንጉስ ምስ ሰራዊት ትወፅእ ኣብ መሃልየ መሃልይ ዘላ ማለት እዩ። እሳ መን እያ? ማሕበር እያ ኢሉ የካፍለና ነይሩ ሳሚ፣ ሓቀይ? ስለዚ እዛ ማሕበር እዚኣ ኣዝያ ኣዝያ ሰራዊት እያ። እግዚኣብሔር ይባረኽ። ናይ ኣምላኽ እንታይ ኢና ንሕና? ሰራዊት ኢና። ተሰሊፍና ከዓ ብጎይታን ብፅንዓት ሓይልን በርቲዕና ቃል መንግስቲ ንሰብኽ ኣለና፣ ወንጌል ንእውጅ ኣለና። ብዘላ እታ ማሕበር ማለት እዩ። ንሕና ጥራይ ዘይኮና ሲ ብዘላ እታ ስም ኣምላኽ ትፅውዕ፣ ስም የሱስ ትፅውዕ ማሕበር እንታይ ትገብር እያ? ናይ ኣምላኽ ሰራዊት እዮም። ደቂ እስራኤል ኣብ ዘኍልቍ ተሪኢኹሞም ሲ በብዓሌቶም በብነገዶም ሲ ኣፅዋር ውግእ ተዓጢቖም ተቖፂሮም ሰልፊ ብሰልፊ ኮይኖም ኣምላኽ ይመስገን። እታ ማሕበር ድማ ከምኡ እያ። ተሰሊፋ ውግእ ኣምላኽ፣ እቶም ኣብኡ ዘለዉ ሲ ውግእ እግዚኣብሔር ክዋግኡ ንኸነኣን ክኣትዩ እዮም ዝዳለዉ ዘለዉ ሰራዊት ኮይኖም። እግዚኣብሔር ይባረኽ። ንሕና ድማ መንግስቲ ዲያብሎስ ክነፍርሳ ብጎይታን ብፅንዓት ሓይልን ዝበርታዕና ሰራዊት ኢና። ኣምላኽና ዝተባረኸን ዝተመስገነን ይኹን። ስለዚ ኣብዚ እንታይ ኢሎም ዘሚሮም? ኣብ ሰማይ ከዓ ዓው ዝበለ ድምፂ፣ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እሞ፣ ሕጂ ምድሓን ስልጣን መንግስትን ናይ ኣምላኽና ኮይኑ ምልኪ ከዓ ናይቲ ቅቡእ ክብሉ ከሎ ሰማዕኹ ኢሉ። ስለዚ ኣብ ምዕራፍ 12 ገይሩ ሰይጣን ተደርብዩ፣ ኣብዛ ምድሪ ምስ ተደርበየ ድማ ነቲ ጸረ ክርስቶስ ዝበሃል እንታይ ገይርዎ? ብዘሎ ሓይልን ስልጣንን ትገበል ነቲ ጸረ ክርስቶስ እንታይ ገይርዎ? ነቲ ኣራዊት፣ ካብ ባሕሪ ዝወፀ ኣራዊት ሂብዎ ይብለና። እቲ ካብ ባሕሪ ዝወፀ ኣራዊት ድማ 42 ወርሒ ክገዝእ ምልኪ ተዋህቦ ይብለና። ሓቂ? ወይ ከዓ 1260 መዓልቲ። ዲያብሎስ ድማ ቁሩብ ዘመን ተሪፍዎ ከም ዝኾነ ኣብታ ምዕራፍ 12 ይነግረና። ስለዚ ዲያብሎስ ኣብ መወዳእታ ኣብ ምዕራፍ 12 ገይሩ እዩ ተሳዒሩ፣ ክራሽድ ኮይኑ። ምስ ተሳዓረ ድማ እንታይ ክገብሮ እዩ? ሓደ ዓብዪ መልኣኽ መፂኡ። መላእኽቲ እዮም ደርብዮሞ። ሓደ ዓብዪ መልኣኽ መፂኡ ድማ ክኣስሮ እዩ ብዓብዪ መቑሕ ገይሩ። ን1000 ዓመት ከዓ ኣብ ሓደ ጸልማት ጉድጓድ፣ ህልም ዝበለ ጉድጓድ ከእትዎ እዩ ማለት እዩ። መዓስ እዩ ግን እዚ? ኣብ 1000 ዓመት ቅድሚ ምእታውና። እግዚኣብሔር ይባረክ። ስጋብ ሽዑ ግን እንታይ እያ ትገብር ዘላ? እታ ማሕበር ማርች እያ ትገብር ዘላ። ትቃለስ እያ ዘላ። ትኸይድ እያ ዘላ። ትግስግስ እያ ዘላ። ከምቲ መገዲ ጻድቃን ሲል ከም ብርሃን ወገግታ እዩ። ፍጹም መዓልቲ ስጋብ ትኸውን ድማ እንዳወሰኸ ትኸይድ። መንግስቲ ኣምላኽ ኢልና ጎይታ የሱስ ከዓ ካብ ዮሃንስ መጥምቕ ጀሚራ ብሓይሊ ትደፍእ ኣላ፣ ትወርስ ኣላ ማለት እዩ። ኣብ መወዳእታ ድማ ወሰናት ምድሪ ናይ እግዚኣብሔር ክኾኑ እዮም። ብዘለዉ ዓሌታት ምድሪ ድማ ህዝቢ ኣምላኽ ኣብርሃም ክኾኑሲ ይእከቡ ኣለዉ ኢሉ ኣምላኽ ይመስገን። ብዘለዉ መን? ዓሌታት ምድሪ ህዝቢ ኣምላኽ ኣብርሃም ክኾኑ ይእከቡ ኣለዉ። ይእከቡ ኣለዉ። ሃሌሉያ። ይእከቡ ኣለዉ። ሃሌሉያ። የሱስ ወዲ ኣምላኽ እዩ። ጎይታ የሱስ ከዓ እንታይ ኢሉ? ጎይታ ምስ ሸሞም ምዕራፍ 2 ኣብ ቅዱስ ከረነይ ንጉሰይ ሾምኩ ኢሉ። ኣህዛብ ንርስትኻ ወሰናት ምድሪ ድማ ንግዝኣትካ ክህበካሲ ለምነኒ ኢሉ። እግዚኣብሔር ይባረኽ። ሃሌሉያ። ጎይታ የሱስ ብበትሪ ሓፂን እንታይ ክገብር እዩ? ሩል ክገብር እዩ፣ ክገዝእ እዩ። ሃሌሉያ። ኣብ ጽዮን ኣብ ቅዱስ ከረነይ ንጉሰይ ሾምኩ ይብል። እቲ ምዱብ ምኽሪ እነግር ኣለኹ። እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ኣህዛብ ንርስትኻ፣ ወሰናት ምድሪ ኸዓ ንጥሪትካ ክህበካሲ ለምነኒ። ብበትሪ ሓፂን ክትቅጥቅጦም፣ ከም ነቕሓ መሬት ከዓ ክትሰባብሮም ኢኻ። ኣሜን። ጎይታ የሱስ ክነግስ እዩ። ጎይታ የሱስ ንጉስ እዩ። ኣብዛ ምድሪ ድማ ብሓይሊ ክመጽእ እዩ። ኣብ ምዕራፍ 11 ናይ ዕብራውያን ድማ ቁጽሪ 15፣ እቲ ሳብዓይ መልኣኽ እውን ኢሉ፣ ፋይናል መለኸት፣ the last trumpet ትበሃል ማለት እዩ። ድሕሪ እቲ መለኸት እሱ ምንጣቕ ክኸውን እዩ። ትሪኢኹሞ፣ ድሕሪ ኩሉ መለኸት ክንንጠቕ ኢና ኢሉ። ጆሲ ሓደ መዓልቲ ጽቡቅ ገይሩ ከካፍለና እዩ ብዛዕባ እዚ። ነገር ግን ብድሕሪ ኩሉ መለኸታት ገብርና፣ እታ ፋይናል ምስ መለኸት ምስ ተነፍሐሲ፣ it's over። መወዳእታ ዘመን ኮይኑ እዩ። ድሕሪ እዚ ኢሉ፣ ምዕራፍ፣ ነዚኣ ክተሰንየልና ምእንቲ፣ ምዕራፍ 10 ርኣ ዮሃንስ መነንብባ። ሰብዓይ መለኸት ምስ ተነፍሐሲ፣ ዘመናይ ክኸውን እዩ። ትንቢት ዘበለ ክውዳእ እዩ፣ ክዕጸ እዩ። ምዕራፍ 10፣ ቁጽሪ 6 ጀሚርና ማለት እዩ። ብመዓልታት ኢሉ፣ ብመዓልታት ድምፂ እቲ ሳብዓይ መልኣኽ፣ ንሱ መለኸት ክነፍሕ ምስ ተዳለወ፣ እቲ ምስጢር ኣምላኽ ከኣ ከምቲ ነቶም ባሮቱ ነቢያት ዘበሰሮም ሽዑ ክፍጸም እዩ እምበር፣ ድሕሪ እዚ ደጊምሲ ዘመን ኣይክኸውንን እዩ ኢሉ፣ በቲ ሰማይን ምድርን ኣብኡ ዘሎ ምድርን ኣብኡ ዘሎ ባሕርን ኣብኡ ዘሎ ዝፈጠረ ንዘለኣለም ዓለም ህያው ኮይኑ ዝነብር መሓለ ኢሉ። ድሕሪ እቲ ሻውዓይ መዓልቲ ክኸውን ኢሉ ዘመን ኣይክኸውንን እዩ። እቲ ምስጢር ኣምላኽ፣ እቲ ነቢያት ተነበይዎ ዘበለ ኩሉ ትንቢት ክገብር እዩ፣ ክፍጸም እዩ። ኣብ ምዕራፍ 9 ናይ ዳንኤል እንታይ ይብለና ዘለዉ? ራእይ ክሕተም ከነንብባ ርእሳ? እታ መወዳእታ ዘመን፣ እታ ድሕሪ ሸውዓይ መለኸትሲ መወዳእታ ዘመን ምዃና ክንረጋግጻ ስለ ዘለኹ እየ። ምዕራፍ 9 ናይ ዳንኤል ካብ ቁጽሪ 24 ጀሚርና ተሪእናዮ። እግዚኣብሔር ይባረኽ። ሃሌሉያ። ንዕልወት መወዳእታ ክግበሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይ ትንቢት ክሕተም፣ ናይ ቅዱሳን ቅዱስ ድማ ክቕባእ፣ ኣብ ህዝብኻ ኣብታ ቅድስቲ ከተማኻን 70 ሰሙን ተመዲቡ እዩ። እንታይ ክገብር ኢሎ? ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባእ። ሕጂ ራእይን ትንቢትን ተሓቲም ማለት ሲ ኤቭሪ ፕሮፈሲ ኣብ መጽሓፍ ቅዱስ ዘላ ክትፍጸም ማለት እዩ። ዝተነገረ ዘበለ ትንቢት ሲ እንታይ ክገብር እዩ? ክዕጸ እዩ፣ ክዛዘም እዩ። እታ ምስ ተዛዘመት ድማ ኣብ ምዕራፍ 11 ቁጽሪ 15፣ እቲ ሳብዓይ መለኸት መልኣኽ ኢሉ። ምዕራፍ 11 ዮሃንስ 15 ምባል ኣለኹ ሕጂ። እቲ ሳብዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከኣ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ ንዘለኣለም ዓለም ክነግስ እዩ ዝብል ዓው ዝብል ድምፅታት ኮነ። ሃሌሉያ። ሳብዓይ መለኸት ምስ ተነፍሐሲ ኣብ ሰማይ ከኣ መንግስቲ ዓለም እንታይ ኢልና ዓንተበይ? ብዘላ ዓለም በቲ እኩይ ተታሒዛ ኣላ። ሓደ መዓልቲ ግን ሓራ ክትወፅእ እያ። ገዛእ እዛ ዓለም እዚኣ ንወፃኢ ክድርበይ። የሱስ ከኣ ገዛእ እዛ ዓለም እዚኣ ክኸውን እዩ። ካብ ጫፍ ናብ ጫፍ ክገዝእ እዩ። ኣብ ልዕሊ ኩሉ ስልጣን ከኣ ክገብታ ብጎይታ የሱስ ክነግስ እዩ። ብበትሪ ሓፂን ክገዝእ እዩ። ኣሜን። ንሱ ንጉስ ነገስታት ኮይኑ ንሕና ድማ ምስኡ ኮይና ክንገዝእ ኢና። ክንነግስ ኢና ከኣ። እግዚኣብሔር እቶም ካብ ብዘሎ ዓሌትን ቋንቋታትን ንኣምላኽ ዝኾኑ ህዝቢ ጌርካዮም ኢኻ። ንሳቶም ድማ እዩ፣ ኣብ ምድሪ ክነግሱ እዮም። ኣብ ምድሪ እንታይ ክንገብር ኢና? ክንነግስ ኢና፣ ክንገዝእ ኢና ምስ የሱስ ኮይና። ንኣብነት ሓደ ንጉስ ሲ ክነግስ ከሎስ መርዓት ኣላቶ፣ ሰበይቲ ኣላቶ። ሓቂ እንታይ ትበሃል እሳ? ኩን። እሳ ፍርቂ መንግስቲ ኣለዋ። ተሪኢኹማ እዛ ፍርቂ መንግስቲ ሲ? ሄሮዶስ ነታ ትስዕስዕ ዝነበረት ጓል መን እያ ትበሃል? ሆርያዳ እያ ትበሃል። ንዓኣ እንታይ ኢልዋ? ስጋ ፍርቂ መንግስተይ ለምን ኢልዋ። እንደገና ንኣስቴር ከኣ እንታይ ኢልዋ? ስጋ ፍርቂ መንግስተይ ለምን። ሕጂ እቲ ንጉስ ሲ ፍርቂ መንግስቲ እዚ ናይ ምድሪ ማለት እየ። እተን ደቂ ኣንስትዮ ነገስታት ሲ ፍርቂ መንግስቲ ኣለወን። ምስኡ ሲ ገዛ እየን፣ ስልጣን ከኣ ኣለወን፣ ኣውቶሪቲ ኣለወን ማለት እየ። ዘሰም ድማ እታ ማሕበር ድማ መርዓት ክርስቶስ እያ። መርዓት ናይ መን እያ? ናይቲ ንጉስ እያ ማለት። ካብዚ ምድራዊ ተዘራሪብና ሲ፣ ካብዚ ምድራዊ ኣርእስቲ ዘብጻና ሲ ብውሑድ መንግስቲ ኣለዎ ክገዝኡ እዮም። ጎይታ ይባረኽ። ስለዚ የሱስ ክርስቶስ ንጉስ ነገስታት እዩ። እታ መርዓት ድማ ከም ኩን ኮይና ሬን ክትገብራ ክትገዝኣ ምስኡ ማለት እዩ። ኣምላኽ ይመስገን። ሃሌሉያ፣ ሃሌሉያ። ኣብ ዳንኤል ድማ ክንከይድ እሞ ክንውድእ ኢና። እግዚኣብሔር ይባረኽ። ዳንኤል ምዕራፍ 2 ብዛዕባ እዚ መወዳእታ ዘመን እዚ ዘንበብናዮ መንግስቲ ዓለም ናይ ኣምላኽና ከም ትኸውን ኣብ ራእይ ዮሃንስ 2 ጥቕሲ ኣንቢብና ኣለና። እታ መንግስቲ ናይ እግዚኣብሔር ከም ትኸውን ድማ ኣብ ናይ ጎይታ የሱስ ከም ትኸውን ድማ ኣብ ዳንኤል ምዕራፍ 2 ክንርኢ ኢና። ብዛዕባ እቲ ሕልሚ ክትርጉመሉ ክእል ናይ ናቡከደነጾር ምዕራፍ 2:34። ንስኻ ትጥምት ነበርካ፣ እንሆ ኸዓ ኢድ ከይተንከዮ እምኒ ተፈንቂሉ ነቲ ሓፂንን መሬትን ዝኾነ ኣእጋር ነቲ ምስሊ ወቕዖ ዳዕመኾን። ሽዑ እቲ ሓፂን መሬትን ኣስራዝን ብሩርን ወርቅን ብሓመድ ተዳዕመኹ፣ ከም ብቕቡቕ ዓውዲ ኸዓ ኾኑ፣ ኣሰሩ ክሳብ ዝጠፍአ ኸዓ ንፋስ ወሰዶ። ነቲ ምስሊ ወቕዖ ግና፣ ነቲ ምስሊ ዝወቕዖ እምኒ ግና ዓቢ ኸረን ኮነ፣ ንብዘላ ምድሪ ኸዓ እንታይ ገብራ እዩ? መልኣ። መን እቲ እምኒ እሱ? ክርስቶስ እዩ። እቲ ዓቢ ኸረን ትኸውን ዘላ መን ድያ ማሳ? እታ ማሕበር እያ። ግዝኣት የሱስ ካብ ጫፍ ስጋብ ጫፍ ክኸውን እዩ። ድሓር እንደገና ነዛ እታ ዝረኣያ ራእይ ዝነግሮ ዘሎ ኣብዚ፣ ነዛ ራእይ እዚኣ ድማ ክትርጉማ ከሎ፣ ክገልጸሉ ከሎ እንታይ ኢሉ ገሊጹሉ ኣብዚ? ምዕራፍ 2 ቁጽሪ 30፣ ሶሪ፣ ቁጽሪ 44 ከይድ ኢና። እዛ ኣብ 34፣ 35 ጽኒሕና፣ 10 ጥቕሲ ሰጊርና ድማ ናብ 44 ክንከይድ ኢና። ምዕራፍ 2 ቁጽሪ 4። ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይትጠፍእን ግዝኣታ ኸዓ ንኻልእ ህዝቢ ዘይወሃብን መንግስቲ ከተትስእ እዩ። ንኹለን እዘን መንግስታት እዚኣተን ድማ ክትጭፍልቐን ክተጥፍአን እያ። ንሳ ግና ንዘለኣለም ክትቀውም እያ። እዚኣ መን እያ? እታ መንግስቲ ክርስቶስ እያ። እግዚኣብሔር ይባረኽ። ተሪኢኹሞ እታ ምስሊ ሰብ ስሪኢኹም ኣለኹም፣ ናይታ ምዕራፍ 2 ዘሎ ምስሊ ሰብ ወርቂ፣ ብሩር፣ ኣስራዚ፣ ሓፂን እናበለ ዝገልጾ እቲ መልክዕ ናይ ሰብ ብዘላ መንግስቲ ሰብ እያ እሳ። ነዛ መንግስቲ ሰብ ሲ ጭፍልቕ ኣቢሉ ካብ ጫፍ ከም ሕሩጭ ድዕሙኽ ከብላ እዩ። ኣሜን፣ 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 ኣሜን። ጎይታ ይባረኽ። መንግስቲ ሰብ ዘበለት ብምሉኣ ክትጠፍእ እዩ ዘለዋ። መንግስቲ ሰብ ኣብ መወዳእታ ባቢሎን እያ ትፈጥር፣ ገሃነም እያ ትፈጥር። ንምንታይ ኢና ንቃወማ ዘለና? ናይ ሰይጣን እያ። ንኣምላኽ ኣይተኸብርን እያ መንግስቲ ሰብ። ጎይታ ስቶም ባቢሎን እንታይ ገይሮም? ተኣኪቦም፣ ተኣኪቦም መንግስቲ ምስ ተኸሉ፣ ባቤል ምስ ሃነጹ እንታይ ገይሩ ጎይታ? ኣፍሪሱ፣ ሓቂ ድብል ቋንቋኦም ደባሊቖም ፋሕ ኣቢሎም። ጎይታ ከምኡ እዩ ዝደሊ። ኣብ መወዳእታ ድማ ተኣኪቦም ከዓ ጸረ ክርስቶስ ከዓ ከምጽኡ እዮም። ነዚኦም ከዓ ጎይታ የሱስ ክገብሮም፣ ጸረ ክርስቶስ ክገብሮ እዩ ጎይታ። ክጭፍልቆ እዩ። ነቲ ሓሳዊ ነቢ ናብ ገሃነም፣ ናብቲ ገሃነም እሳት ክድርብዮ፣ ናብቲ ቀላይ ሓዊ ዝበሃል። ኣብ ኣርማጌዶን ከዓ ከም ወይኒ ከማን ገይሩ ክገብሮ እዩ፣ ክጸምቆም እዩ፣ ክደቕሶም እዩ። ጎይታ ይባረኽ። ስለዚ እታ ናቱ መንግስቲ ግና ንኹለን ዘን መንግስታት እዚአን ክጭፍልቐን እያ፣ ክተጥፍአን እያ። ንሳ ግና ንዘለኣለም ክትቀውም እያ ይብላ። እግዚኣብሔር ይባረኽ። ነገረ ምዕራፍ 7 ከይዱ ከዓ ብራእይ ለይቲ ጥምት ነበርኩ፣ እንሆ ከዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ጥንታዊ እዚ መዓልቲ ድማ በጽሐ፣ ናብ ቅድሚኡ እውን ኣቕረብዎ። ኩላቶም ኣህዛብን ወገናትን ቋንቋትን ከገልግልዎሲ ግዝኣትን ክብርን መንግስትን ንዕኡ ተዋህቦ። ግዝኣቱ ዘይሓልፍ ዘለኣለማዊ ግዝኣት እዩ፣ መንግስቱ እውን ከቶ ኣይክትጠፍእን እያ። እንታይ ተዋህቦ ኢሉ? ኩሎም ኣህዛብ፣ ወገናት፣ ቋንቋታት ከገልግልዎ ግዝኣትን ክብርን መንግስትን ንዕኡ ተዋህቦ ይብለና። ስለዚ ጎይታና የሱስ ክርስቶስ ዘይሓልፍ ዘለኣለማዊ ግዝኣት ኣለዎ። ሓደ መዓልቲ ነፍሲ ወከፍ ቋንቋ ብየሱስ ክግዛእ እዩ። ነፍሲ ወከፍ ዓሌት ኣህዛብ ብጎይታ የሱስ ክገብሩ እዮም፣ ክግዝኡ እዮም። እቶም ደቂ መንግስቲ ድማ ምስ የሱስ ከም ዝነግሱ ምዕራፍ 7:18 ይብለና። እቶም ናይ ልዑል ቅዱሳን ግና ነታ መንግስቲ ክቕበልዋ እዮም፣ ነታ መንግስቲ ንዘለኣለም ኣረ ንዘለኣለም ክወርስዋ እዮም። እግዚኣብሔር ይባረኽ። እታ መንግስቲ ክገብርዋ እዮም፣ ንዘለኣለም ክወርስዋ እዮም። ኣታ ሒደት መጓሰ እታ መንግስቲ ክበኩም ፍቓድ ኣቦኹም እዩ እሞ ኣይትፍራሕ ኢሉ ኣብ ሉቃስ 12። እንደገና ጎይታ የሱስ እንታይ ኢልዎም? እታ መንግስቲ ካባኹም ተወሲዳሲ ፍሪኡ ንዝፈሪ ህዝቢ ክትወሃብ እያ ኢልዎም። ስለዚ እዛ መንግስቲ እዚኣ ኣዝያ ብርትዕቲ መንግስቲ እያ። ኣዝያ ሓያል መንግስቲ እያ። እዛ መንግስቲ እዚኣ ኣላትና። ዘይተንቀጥቅጥ መንግስቲ ንቕበል ካብ ኮና ኢሉ። ዘይተንቀጥቅጥ መንግስቲ። እግዚኣብሔር ይባረክ። ኣሜን። ኩለን መንግስታት ተሪኢኹም ኣብ ዘሎ ኣብ ዳንኤል ዘለዋ ተጨፋሊቐን እየን፣ ኣንቀጥቂጠን እየን። እዛ መንግስቲ ግና ንዘለኣለም ዘይተንቀጥቅጥ መንግስቲ ኣላትና። ጎይታ ይባረኽ። ኣምላኽ ይመስገን። ዘይተንቀጥቅጥ መንግስቲ ኣላትና። ሃሌሉያ። ዘይተንቀጥቅጥ መንግስቲ። እግዚኣብሔር ይባረኽ። ሃሌሉያ። ሃሌሉያ። ሕጂ ምድሓን፣ ስልጣን፣ መንግስቲ ናይ ኣምላኽና ኮይኑ እዩ፣ ምልኪ ከዓ ናይቲ ቅቡእ እዩ ኢሎም። እግዚኣብሔር ይባረኽ። ንሎማዓንቲ ኣብዚ ከኣኽለና እዩ። ኣብ ትመጽእ ድማ መቐጸልታ ናይዛ መንግስቲ እዚኣ ክንዘራረብ ኢና። እግዚኣብሔር ይባረኽ። ኣምላኽ ረዲእና። ኣምላኽ ይመስገን።